Ade
አውደ ዓመት ለባርኮ ባርኮ አውደ ዓመት አውደ ዓመት ለባርኮ ባርኮ አውደ ማርያም ለምህረት ማርያም አውደ ዓመት ለባርኮ ባርኮ አውደ ዓመት
አውደ ዓመት ለባርኮ አውደ ዓመት ለባርኮ አውደ ዓመት አውደ ዓመት ለባርኮ ዓመት
አውደ ዓመት ማርያም ለምህረት ወሰን አውደ ዓመት ለባርኮ እምጽርሐ አርያም ገልግል አውደ ዓመት ለባርኮ እምጽርሐ አርያም ገልግል ነኢ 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 ለምህረት ወሳይል ነኢ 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 ለምህረት ወሳይል ለባርኮ ለባርኮ አውደ ዓመትነ ለባርኮ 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 አውደ ዓመትነ ለባርኮ አውደ ዓመትነ አውደ ዓመትነ አውደ ዓመትነ ለባርኮ አውደ ዓመትነ አውደ ዓመትነ አውደ ዓመትነ ለባርኮ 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 አውደ ዓመትነ ለባርኮ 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 አውደ ዓመትነ ለባርኮ አውደ ዓመትነ አውደ ዓመትነ አውደ ዓመትነ ለባርኮ አውደ ዓመትነ አውደ ዓመትነ አውደ ዓመትነ ለባርኮ አውደ ዓመት አውደ
ሀብየ ኦ ድንግል ምስለ ወልድኪ ፍቁርኪ ዮሐንስ ከመ ትባርክ
አውዳምት ለባርኮም ጽርሐ አርያም ጌልጌል ማርያም እኒ ለምህረት ወሳይ በስመ እግዚአብሔር እሳት በሃቅለ ሄልና ነዳዲ ወበስመ ማርያም ድንግል መጥበቢተ ዓለም አባዲ ማይቶተ ጸዳል ዮሐንስ ጽልመታ በሳሰዳዲ ከመዝየኑ ይሩተከ እዳጣው የይል በአርዕስተ ሰማይ ዘይጸርቅ ቃልከ አዋዲ ሰላም ለጽንሰትክ እንበለ ኃጢአት ወግማን ወለልደትከ ሰላም አመሰላሳሁ ዮሐንስ ዘኮንከ ደመና ሰማይ ኮናኒ አዝንም መና አይምሮ ወህብስተ ጥበብ መዳን ሀበል በልብ ያሃብሩ ወገብሩ ኩርጓኒ ሰላም ለዝክረ ስምክ ዘተበጻሕጋ በአፈ ገብርኤል መልአክ ሙሉአ ሞገሰ ወጸጋ ዮሐንስ ህሩም ለዓለም ነጹጋ ታስተስሪ ኃጢአትየ ወአበሳ ኩሉ ዘሥጋ ታስተምህር ጸሎተከ ሰማይ አሪጋ ሰላም ለስዕር ተርስከ እንተ ደለው ኳቴ ወለርስከ ሰላም ዘተመትረ ከመናቡቴ ሳውደ ዓመት ዮሐንስ ወላዴ መጥምዋ በግቴ መብል ዜና ፍቅርከ ወነገረ ጽድቅከ ስቴ ያስተብየስ መላእክተ ወሰባ መዋቲ መብል ዜና ፍቅርከ ወነገር ጽድቅከ ያስተፍየስ መላእክተ ወሰብአን ዋቴ መብል ዜና
ወነ
ስትየ ያስተፍየ ርእሰ አውደ ያስተፍየስ
ርእሰ አውደ መጥቅ ርእሰ አውደ ዓመት ዮሐንስ ርእሰ አውደ ዓመት ዮሐንስ ወላዴ መጥቅ ርእሰ አውደ ዓመት ዮሐንስ ርእሰ አውደ ዓመት ዮሐንስ ወላዴ መጥቅ ወላዴ መጥቅ ወአበግቴ ወላዴ መጥቅ ወላዴ መጥቅ ወአበግቴ ወላዴ እብል ዜና ፍቅርከ ወነገረ ጽድቅከ ስትየ
ውስተ ርእሰ አውደ ዓመት ተጽሕፈ ተስካርከ ባርከኒ እንሳ በረከተክ ውስተ ርእሰ አውደ አውደ በረ
መብል ዜና ፍቅርከ ወነገረ ጽድቅከ ስትየ ያስተፍየስህ መላእክተ ወሰብአ መዋትየ ሰላም ለገጽ ከመገጸ አምላክ ኤሎሄ ወለቀራንብቲ ከሰላም ዘአውዶን ሱራሄ ገነተ ወርቅ ዮሐን ወተተክለ ጸባርሄ ሰወት ውስተ ገጽየ እንተ ገጽከ ቅያየ እስከ ጸዳሉ ይትነከር ወስኑ ኩለሄ ሰላም ለአዕይንቲከ እለሰነ ዩትሄለቁ ወላዛኒ ከሰላም ለይት አጸቁ ዮሐንስ ከማከ ሶፈተው ወጽቁ እሳተ ነዳድየ ኢተክሎሙ ያጥምቁ ራጎየር በተጋሁ ወኢዮ በጽድቁ ሰላም ለመላቲት ባህሩረ ፀሐይ እለመጽለዋ ወላይናፊከ ሰላም እለይትመነተዋ ቃለ ኪዳን ከአባ ዮሐንስ አርዘለዋ ያስተፍየሰ ህሊና ሰብ ወልደ መላእክት ነዋ ከመምህርካ ወብዙ ህፄዋ ሰላም ለከ ናፈሪክ ነቢ በከንቱ ዘይሃሰሳ ወላፉ ከሰላም ዘይጥምቅ ለአበሳ ዮሐንስ ሕፃን ለእምከ በውስተ ከርሳ እፎ አንፈራስከ እንዘ ትሰግድ ለንግሳ ሶበሃወፀተከ ማርያም አምላከ ጸኒሳ ሰላም ለአስናኒክ እለመነናሰሃቅ ወለልሳን ከሰላም ዘኢለመዳ ስላቀ ዮሐንስ ባህሪ ዘታሜንን ወርቀ ቀርነ ባልከ እንተ በኩለሄ ታውቀ ይእምር ነጎድጓደ ወይፄው መብረቅ ሰላም ለቃልክ ዘአዳም ንባቡ ወለእስትንፋስ ከሰላም ዘያስተፍየስስ ዮሐንስ በሰጋድ ወርቀ ኪዳንከ ለነዳይ መዝገቡ ወለአብድኔ ውእቱ ጥበቡ ሰላም ለጉርየከ ወለክሳድከ አኒ በማይጸረ ሞት በሊ ዘያጐንዲ እነ ይሄሉ ሕያወ ዮሐንስ አስከለጋዲ ጊዜ ቀሰመከ መልአከ አመፃ ረዋዲ በከየእፎ አቡከ ወላዲ ሰላም ለመታክፍቲክ አርኦተ ፍጋ እለገደፉ ወለዘባን ከሰላም ዘፀጉረ ገመል አጽፉ ዮሐንስ ልብው መዝገበ ረድኤት ወተስፋ ሞገሰከ ወበየከ ሶበ ነገሮሙ አልፋ ያዕቆብ ተፈስሐ ወተሐሴት ሰላም ለእንግዳከ ዘተጋወረ መትከፍ ወለሕፅንከ ሰላም ከላስስተ ሞገስ ዘሃቀፈ ኪዳን ከዮሐንስ ተያይቆብ ጸሐፈ እሚደ ጣሃዱ ወይኩን ግዱፍ ሰማይ ወምድር ቀሉ ሃሊፈ ሰላም ለአእዳዊ እለ ይከረ ያግብ ወለመስራይትከ ሰላም ርእስ መለኮት ዝረበበ ሙላአ ግርማ ዮሐንስ ዘትቀንድበ ፍትርሊተ እግዚኦ በአምሳለ ብእሲ ዘተ ህሊና ንጹሃ ወርቱዐ ልበ ሰላም ለኮርናእከ ዘምስለ ካልኡ
ወቢጹ ወለእመታቲ ከሰላም እለህቡረ ሰረገ ዮሐንስ መልአክ ለእግዚአብሔር ሰብአዊ ድምፁ ከመ ይንግሩ ሂሩተከ በበአርአያሁ ወገጹ ሐዋርያተ ትፍጽም ኀቤከ ኀቤየ ይሩጹ ሰላም ለእራህከ ዘአዳም ወገሱ ወለአጻብኢከ ሰላም እለ እሳተ መለኮት ዘገጹ ዮሐንስ ጸልይ ሀበ ሊቅከ ኢያሱ ከመ ይቀድሰኒ ወያንጽሐኒ መንፈሱ በማየ አእምሮ ፍቱሕ ዘውእዘም ከርሱ ሰላም ለአዝባረ እዴከ ንቡራተ አጸጸናፊ ወለገበ ከሰላም መንጸፈ ፍጋ ግዳፊ ዮሐንስ ጠቢብ ሐመረ ክርስቲያን ሃዳፊ ህድግሰ እምትውልደ ዓለም ሃላ ኢይትሬከ በእበይ ዘሰማይ ሱራፊ ሰላም ለከርስከ ወላድ የስርዓት ወህግ ወለልብከ ሰላም ህሩመ በቀል ወጽኡ ዮሐንስ ሁሩይ ተረፈ ሁሩያን አይሩ ለእሳተ ፍቅርከ ተጋቢኦም በደርግ እይክሉ አጥፍኦቶ ብዙሃን አፍላክ ላም ለኩልያቲክ ውስተ ልበ ክርስቶስ ተዛዋክ ወለህሊናከ ሰላም የዋሃይ ተጸዋጊ ኃጢአት ዓለም ሃዳጊ ማስተሃምሞ ያስተበጽሐከ የዮጊ ሊቀ ሰማዕታት ኃያል ሆከ ጊዮርጊስ ሰላም ናማውትክ እግዚአብሔር ዘገብሎ ወለንዋየ ውስጥ ከሰላም ጥላይ ተሰጋከን ተሰብሮ ዮሐንስ ልብው መዝገበ ጥበብ አእምሮ እፎ ታገስከ ለሐቅለ ገዳም ሳይሮ ፍጹመ መኒነከ አብያተ ዘውቅሮ ሰላም ለእንብርትከ ችነ ገብረ ክርስቶስ ፈራቂ ወለሐቆከ ሰላም ቅናተ ልቡና አጣቂ ዮሐንስ ሰማዕት ዘመዶም ለለቂርቂ እመጥቡዓ ተወከለ በኪዳንከ መጽደቅ እምእደ ሞት ይድኅን ሰራቂ ሰላም ለአቁያጺቅ በቃለ ማህሌት ቡሩክ ወሰላም ካይበል ለዘአካብራ ዮሐንስ ትጉል ክርስቶስ አምላክ እፎ ያጽራይከ እምሳተ ጽባሕ ወሰር አንተኑ ራጉኤል መልአክ ሰላም ለእጋሪከ እለነበራ በተባይትዎ ወለዘጓንዊ ከሰላም እለተአስራ በተላይዎ ዮሐንስ ነፋስ ለጸበለ ጌጋይ ዘትዘርዎ ሃልዮ ጽድቅከ ለህሊናየ ጽየው ወእሳተ ፍቅርከ ከመሰብ ለልብየ መስዎ ሰላም ለመከየድከ በአሳሃምሞ ወጻይከ ወለአጻብኢከ ሰላም ዛይዋ መስጋይ ጽሩፍ ለመንግሥተ ሰማይ ዮሐንስ በእንተ ኪዳንከ ጽድቅ ነዳያን ይወርስዋ እንበለ ብሩር ወወርቅ በህፍነ ማይ ወክልኤ ሰላም ለአጽፋረ እግርክ ወለቆምከ በየብቦ ወለስምከ ጸጋ ወሞገስን ተተውህቦ ሰባኬ ወንጌል ዮሐንስ ወጸዋሬ ቅዱስ ጸልሞ ከመራጎየን ኦፈራማ አክናፈ እሳት ለሰቦ አምላክ መንገለ ይምን ዘይቀ ወገቦ
ሰላም ለመልክከ በቃለ ስብሐት ዝማሬ ወለጸአተ ነፍስከ ሰላም በደመናዊት ድብታርየ ዮሐንስ ፍትው ወጽድም ወራውሬ አዝዞሙ ለአጽራርየ ከመ ይረሱ ንዋየ ሀብሃለው ደቂቁ ለቆርየ ሰላም ለበድነ ስጋከ በከመ ጽሑፍ ዘተገንዘ ወለመቃብር ከሰላም ዘተሰርገው አብያዘ ኦመ ተክለ ገነት ዮሐንስ እንተፈረይ ከሙእዘ ለዝ ማህሌተ ስምከ ዛይድቆቶ አዝዝ በአፈ መላእክት ወሰብ ለይኩን ውጉዘ አምሃ ሰላም አቅረብ ለመልክከ በጽዋየ እዛ አስተዋድድ ቃለ መጠነ ረቡዕ ስባየ ተወከፈኒ ዮሐንስ ምሰረቶሎሜ ወስቀርነ ትንሣኤ ከመ ተወክፈ እግዚእከ ቅድመ ወንጌላዊ ትንሣኤ እምዳሃቲ ብእሲት ጸራይከ ክልኤ አይኖ ዘተገብረ ፈውስ እምቅድመ ትትወለድ ድንግል እምቤተ ክህነት መድኃኒተ ዓለም ኮነት እምጌት ክርስቶስ ሰግድ ለተአምርኪ በአብራከ ሥጋ ወነፍስ በከመ ሰገደ ለወልድኪ ዮሐንስ በከርስ
وتبارك عجل عامة مراتك ويتقو تلات جرام ويرهو أربعة برور. Psalms 65, verse 11 to 12. You have crowned the year with your bounty, and your path drip with fatness. The pastures of the wilderness drip, and the hills gird themselves with rejoicing. وتبارك أكليل أعمة مهرتك ويتقبوا ጠላት ገዳም ወይረውዩ አድባረ በርው ወትባርክ አክሊለ ምሕረትከ ወይጸግቡ ጠላተ ገዳም ወይረውዩ አድባረ በርው ወትባርክ አክሊለ ዓመተ ምሕረትከ ወይጸግቡ ጠላተ ገዳም ወይረውዩ አድባረ በርው ወትባርክ አክሊለ ዓመተ ምሕረትከ ወይጸግቡ ጠላተ ገዳም ወይረውዩ አድባረ ወትባርክ አክሊለ ዓመተ ምሕረትከ ወይጸግቡ ጠላተ ገዳም ወይረውዩ አድባረ ሃሌሉያ ቁሙ ወአድምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ
ሉቃስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእየ ወአምላክየ ኩሎ ጊዜ አሜን። ስምካ ይቀድስ መንግሥትኻ ትምጻእ ፍቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና ካብ ኩሉ ኽፉእ ድሕነና እምበር ናብ ፈተና ይተእትወና መንግሥትን ሓይልን ክብርን ዘለዓለም ናትካ እሞ ኣሜን። ኦ ኣዴና ቅድስት ድንግል ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም ለኪ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ጐይታ ሰራዊት ሰላም ለካ ኣለኹ እስኺ ካብ ኣንስቲ ብርኽቲ ኢኺ ፍረ ከርስኺ እውን ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ ኦ ፍሲት ደስ ይበልኪ ሓጢኣትና ኸሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ንአ ወንጌለ መንግሥት መንግሥተ ሰማያት ቅርባይ ማመን ተነሱ አውሎጅች ርዮስ ኦ ጐይታ ካብ ወንጌል ሉቃስ ወደ መዝሙርን ሐዋርያን ዝንገል ቃል ባረኽ ንኽብረ መንግሥቱ ንዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ሉቃስ ምዕራፍ 4 ካብ ቁጥሪ 16 ክሳብ 30 ናብታ ዝዓበየላ ናብ ናዝሬት ድማ መጸ ብመዓልቲ ሰንበት ከዓ ከምቲ ልማዱ ናብ ቤት ጸሎት ኣተወ ከንብብ እውን ተንስአ መጽሓፍ ነቢይ ኢሳይያስ ከዓ ሃብዎ ነቲ መጽሓፍ እንተቐልዖ ከዓ እዚ ተጻሕፎ ክፍሊ ረኸበ ንድኻታት ከበስሮም ስለ ዝቐብኣኒ መንፈስ እግዚኣብሔር ኣብ ልዕለ እዩ ንምሩኻት ክመልስ ንዕውራት ምርኣይ ንጉፍዓት ከዓ ምውፃሓራ ክሰብኽ ሕሪተ ዓመት እግዚኣብሔር ክሰብኽ ለኣኸኒ ነቲ መጽሓፍ ዓጺፍ ከዓ ነቲ ኣገልጋሊ ሂብዎ ተቐመጠ ኣብታ ቤት ጸሎት ዝነበሩ ኩሎም ድማ ዓይንቶም ናብኡ ጥምታ ነበራ ሽዑ እዚ ጽሑፍ እዚ ሎሚ ኣብ ኣዛንኩም ተፈጸመ ክብሎም ጀመረ ኩሎም ከዓ መስከሩሉ በቲ ካብ ኣፉ ዝወፅእ ዘረባ ከዓ ዘረባ ጸጋ ድማ ይግረሙ ነበሩ እዚ ወዲ ዮሴፍ ዶ ኣይኮነን ከዓ ይብሉ ነበሩ ንሱ ድማ ብርግጽ እዚ ምስላ እዚ ፈዋሳይ ርእስኻ ፈውስ እቲ ኣብ ቅፍርናሆም ዝገበርካዮ ከም ዝሰማዕና ኣብዚ ኣብ ዓድኻ እውን ከምኡ ግበር እትብሉኒ ኣለኹም በሎም በለ ከዓ ነቢይ ኣብ ዓዱ ከቶ ከም ዘይከብር ብሓቂ እብለኩም ኣለኹ ብሓቂ እብለኩም ኣለኹ ብዘመን ኤልያስ እቲ ሰማይ 3 ዓመትን 6 ወርሕን እተዓጽወሉ ኣብ ኩላታ ምድሪ ከዓ ዓብዪ ጥምየት ዝኾነሉ ወርሓት ኣብ እስራኤል ብዙሓት መበለታት ነይረን ኤልያስ ከዓ ናብቲ ሓንቲ መበለት ሰበይቲ ኣብ ሰራጵታ ናይ ሲዶና እምበር ናብ ሓንቲ ካባታተንሲ ኣይተላእኸን ብዘመን ነቢይ ኤልሳዕ እውን ኣብ እስራኤል ብዙሓት ለምጻማት ነይሮም ንእማን ሰርያዊ ጥራይ ደኣ እምበር ካባታተምሲ ሓደ እኳ ኣይነጽሐን ኣብታ ቤት ጸሎት ዝነበሩ
كلهم إذا مسمعوا أزيم كريو تنسيهم كاب عدي ناب وصا خوصو دفو كا ناب جم اتعدم تسريحات لزلا كتما وسدو نسجنا بمأخلم حليف خده كاب أريت النبيات حنت قال كاب تودقسي سماين مدرين كحلف قلل بلا كرسندك أما زامرتو نأمن قال قدس وانجيل نأمن ክርስቶስ መድህን በመንፈስ ያውር ወበኃይለ ኤልያስ አልቦ ዘየዐብዮ ለዮሐንስ በመንፈስ ያውር ወበኃይለ ኤልያስ አልቦ ዘየዐብዮ ለዮሐንስ ሃሌሉያ ሃሌሉያ ወአንተኒ ሕፃን ወአንተኒ ሕፃን ነቢየ ልዑል ትሰመይ ነቢየ ልዑል ትሰመይ አርኩ ለመርዓዊ ትሰመይ አርኩ ለመርዓዊ ትሰመይ ወአዝማዱ ወአዝማዱ በስጋ ትሰመይ በስጋ ትሰመይ ተፈኖከ ታርሁ አናቅጸ ጽድቅ ታርሁ አናቅጸ ጽድቅ ሃሌሉያ ወአንተኒ ሕፃን ነቢየ ልዑል ትሰመይ አርኮ ለመርዓዊ ትሰመይ ወአዝማዱ በስጋ
ስጋ ስጋ ተፈኖከ ታሩ አናቅጸ ታርሁ አናቅጸ ታርሁ አናቅጸ ጽድቅ ዋዝማ ስጋ ተፈኖከ ታርሁ አናቅጸ ጽድቀ አናቅጸ ጽድቅ ተፈኖከ ታሩ አናቅጸ ጽድቅ ተፈኖከ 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 ታሩ አናቅጸ ጽድቅ ታሩ አናቅጸ ጽድቅ ተፈ
ጽድቅ ተፈኖከ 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 ተፈኖከ
ታርሁ አናቅጸ ጽድቅ ታርሁ አናቅጸ ጽድቅ ታርሁ አናቅጸ ጽድቅ ታርሁ አናቅጸ ጽድቅ ተፈኖከ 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 ታርሁ አናቅጸ ጽድቅ ታርሁ አናቅጸ ጽድቅ ታርሁ አናቅጸ ጽድቅ ታርሁ አናቅጸ ጽድቅ ተፈኖከ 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 ታርሁ አናቅጸ ጽድቅ ታርሁ አናቅጸ ጽድቅ ታርሁ አናቅጸ ጽድቅ ታርሁ አናቅጸ ወአዝማዶ በስጋ ፈኖከ ታርሁ አናቅጸ ጽድቅ ዋንተኒ ሕፃን ነብዬ ልዑል ትሰመይ ዓርኮ ለመርአዊ ትሰመይ ወአዝማዶ በስጋ ትሰመይ ተፈኖከ ታርሁ አናቅጸ ጽድቅ በመንፈስ የሐወረ ወበኃይለ ኤልያስ አልቦ ዘያአብዮ ለዮሐንስ ሃሌሉያ ይእቲ ማርያም እምነ ወእሙ ለእግዚእነ ሳሊ በእንቲአነ። 1 Samuel
ና ብሩር ዘከለላ መላክ በሰላም ተናገራ ወይቤላ ተፈስሒ ፍስሕት ቡርክት አንቲ እምአንስት ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ መጎሰ መስቀል ወሀብተ ረድኤቱ ለይእዜነ አምላክነ ወመድኃኒነ ኢየሱስ ክርስቶስ ወትረ ያሃሉ ማእከለ ወማእከለ ኩልክሙ ህዝበ ክርስቲያን እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ ዳን ዘነግ መስዋይ ዘሰርክ ዘነገሮሙ ይዝነ አምላክነ ወመድኃኒነ ኢየሱስ ክርስቶስ እምድኅረ ትንሣኤ እሙታን እምቅድመ ዕርገቱ ውስተ ሰማይ በረከተ ጸጋሁ ወሀብተ ረድኤቱ ይሃሉ ምስለ ኩልነ ህዝበ ክርስቲያን ወምስለ ነፍሳተ አግብርቲከ ወአእማቲከ ለዓለመ ዓለም አሜን። ቅዱስ ኃያል ቅዱስ ሕያው
ዘተወልደ ማርያም ቅድስት ድንግል ተሳሃለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘጠምቀ በዮርዳኖስ ተሰቅለ ዲበ ዕፀ መስቀል ተሳሃለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘትንሣእ እሙታን እምሳልስት ዕለት ዓርብ በስብሐት ውስተ ሰማያት ወነግረ ሊመናብሁ ዳግም ይመጽእ በስብሐት ይኰንን ሕያዋን ሙታን ተሳሃለነ እግዚኦ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ጊዜኒ ወዘርፈኒ ወለዓለመ ዓለም አሜን ወአሜን ለይኩን ለይኩን ቅዱስ ስሉስ እግዚአብሔር ሕያው ተሳሃለነ እግዚኦ ንዓኻ ኩልን ዝፈጠርካ ዘይትረአ ኣምላኽ ብኩልን ትናና ነምልኸካ ኣለና ንኽልጦ ብሓያል ዝኾንካ ጎይታ ናይ ንጎ ምስጋና ንውፍየልካ ኣለና በዓል ምሕረት ናይ ነፍሲ ፈጣርያ ዝኾንካ ቅድሚ ምጣር ዓለም ካብ ኣብ ምትወለድካ ነመስግነካ ኣለና ኣብ ቅዱሳኑ ዝዓርብ ናይ ብጥዑል ናይ ብሕጢ ቃሊኻ ንስኻ ብዘይቋር ምስጋናን ባዕሩ ሰራዊት መላእኽትን ትምስገን ኢኻ ብኢ ዘይተፈጠርካ ባ ዝፈጠርካ ንጹህን ቅዱስን ዘይትመርመር ኢኻ ናይ ምስጋናኻ ስውር ጥበብ ነገርካና መምሪኻ ዘይጠፍ ብርሃን ተስፋኻና ንዓኻ ምስጋናን ክብርን ቅድስናን ነቕርብ ኣለና ኦ ጎይታ ንሕና ባረትካ ንጹህ ምስጋና ንውፍለና ህዝቢ ከዓ ንዓኻ የመስግን ኣምላኽ ብርሃን ህይወት ዝፈጠርካ ኸፍጽም ጸጋ ወሃብ ጸጋ ዝኾንካ ርእሲ ኣእምሮን ነፍሲ ዝፈጠረ መዝገብ ጥበብ ረዳእ መንፈስ ቅዱስ ብመሃብ ዘፍቲ መምህር ቅዱሳን መሰረት ዓለምን ዝኾንካ ጸሎት ንጹሃን እትቕበል ኦ ወልዲ ዋህድ ንዓኻ ነመስግነሉና ቀዳማይ በኽርና ኣብ ቃል ነዞም ንጽውዐካ ንዓና ንኹሉ ዝኸውን ናትካ ጸጋ ዝሃብከና ንስኻ ኢኻ ኦ ነውሪ ዘይብሉ ንጹህ ኣቦ ጻጽን ቁንቁንን ዘየበላሽው ሃብቲ ዘለዎ ነቶም ብንጹህ ዝኣምኑኻ ትህብ ንመላእኽትኻ መስግንዎ ዘፍትዎም ዓለም ከይተፈጥረ ዝነበረ ዘይጠፍእ ሓላዊና ብርሃን ኢኻ ነቲ ኣባና ዝነበረ መዝገብ ጽልመት ኣርሒካ ፍቓድ ኣቦኻ ብርሃካልና ካብ ማዕሙቕ ጸልማት ናብ ብርሃን ኣውፂኻ ካብ ሞት ኣድሒንካ ህይወት ሃብካና ካብ ባርነት ሓራው ጸኻን ናብ መስቀልካ ናብቲ ናብ ሰማያ ዘሎ ኣቦኻ ቐረብካና ብወንጌል መራሕካና ብነቢያት ናዘዝካና ኦ ኣምላኽ ባዕልኻ ኢኻ ዘቕረብካና ስለዚ ኦ ጎይታ ንሕና ባሮትካ ንዓኻን ኣምላኽና ክንውድስን ብዘይቋርጽ ኩሉ ሰዓኻ ነመስግንን ብርሃን ሃበና ህዝቢ እውን ንዓኻ ይውድሱ ኣለዉ ምስ ኣቦ ልዕሊ ኩሉ ንዝኾንካ ኢየሱስ ወዲ እግዚኣብሔር ምስ ናይ ዘለኣለም መንግሥትኻ ዝምስጋና እዚ ንሳልሳይ ግዜ ካብና ንቕርብ ኣለና ኩሉ ፍጥረት ድማ ብምርሓ ድማ መንፈስ ፍርሃትን የመስግነካ ኣሎ ኦ ኩሉ ነፍሲ ዝፈርሖ ኩሎም ነፍሳት ጻድቃን ባኻ ጸኒዖም ነብሩ መናፍስቲ ዘምጽኦ ማሕስም ኣባላት ካባና ዘዳኻ ካብ ጥፍኣት ወደ ቢወት ዝኾንካና ንስኻኻ ናብቲ ናይ ዘለኣለም
ተስፋ ምድሓን ዘለዎ ፀጊመ ጎይ ዝኾንካና ንስኻ ነቶም ባሕሪ ጭንቁ ተድሕን ነቶም ኣብ ምድረ በዳ ዘለኹ ኣብ ፀጋኻ እትሕው ነቶም ኣብ ፅሩይ ማእሰር ዘለኹ ኣምሳቶም እትነብር ካብ ማእሰርቲ መዝፈታሕኻና ንመሳኺንን ንዝበኺኑ ዝናዝዞም ነቶም ምፃመው ድማ ብመስቀል ዝብጀዎም ነቶም እትወከልና ኩሉ መዓት ካዋና ዝመልስን ዘርቕን ንስኻ ኢኻ ጎይታ ነቢያትን ሃዋርያትን ብኽብኑ ዘመስግኑኻ ንዓኻ ንውድስን ነመስግነካ ኣለና ማህደር ህይወት ምንትኸ ንዕርብ በኣኻ ኣሚንና ፍቓድካ እናግበርና ብትእዛዝካ ከም እንመላለስ ግበረና ጎይታ ንኩሉ ንኣሽቱን ዓበይትን መማሓደሩ ንህዝቢ ንጓሳን መጓሲዖም ብምሕረትካ ሓሉ ኦ ጎይታናን ኣምላኽናን ብሩኽ መንግስትናትካ እሞ ናትካ እሞ ካብ ቅድሚ ዓለም ምስጋና ንኣብን ንወልድን ንመንፈስ ቅዱስን ይግባእ ሎምን ኩሉ ሰዓት ንውሉድ ወለደን ዘይውዳእን ዘለዓለም ዓለም ዘያሃልቅ ለዓለም ዓለም አሜን ጸጋ ዘእግዚአብሔር ያሃሉ ምስለ ኩልከ ምስለ መንፈስከ ሰብሖ ለአምላክ ይደሉ ህሊና ልብከ አቡነ ዘበሰማያት አቡነ ዘበሰማያት አቡነ ዘበሰማያት ኢታባዮ እግዚአብሔር አብ ወሃበ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነብሲ ዝሕሉ ካብ ጥንቲ ጀሚሩ ዝነበረ ብርሃን ዓለም ዝፈጠረ እዩ ናብ ህይወት ዝመርሕ ዘይሓልፍ ሓጎስ ዝህብ ካብ መዐንቀፍ ፀልማ ዘውፃእኻና ዘይርከብ ብርሃንካ ፀጎኻና ነቶም በኣኻ ንኣምን ካብ ማእሰርቲ ፈቲሕካ ብእምነት ከለልካና ኩሉ ሰዓት ካብ ባሮቱ ዘይርሕቕ ምስኣቶም ዝነብር ነታ ፍርሃን ምብርዓድን እትልሙኖ ነብሲ ዘይፅነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልናኻ ዝምርምር ከይለመናዮ ዘድልየና ፈሊጡ ፍቓዱ ይህበና ብዘይ ምጥርጣር ክንፅውዖ ኩለና ዝሰምዓና ዘይምርመር ብርሃን ንጉሥ ሰራዊት ሰማያት እዩ ናይቶም ሓዲርዎም ዝነብር ለይካነ መላእኽቲ ምስጋና ማህሌት ሰምዓ እዩ ኦ ጎይታ ንልምነካ ኣሎና ስምዓና ንዓኻ ነመስግን ንዓኻ ንውድስ ንዓኻ ንባረኽ ኣሎና ብኣኻ ድማ ክንጸንዕ ብእምነት ዘይቋርጽ ቃል ሃበና ኦ ጎይታ ንሕና ባሮትካ ነመስግነካ ኣሎና ኢየሱስ ክርስቶስ ለመናና ስምዓና ንዓባሳትካ ንስቡራት ምርኩስ ንዕውራት ብርሃን ንሓንካሳት እግርን ለምጸማት መንጽእ ብሕማም ተታሕዝምሑ ወይ ንጸማማት ወብዝኾንካ እዮም ንሞት ዘለፎ ንጸልማትካ ኣስኻዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራት እዩ
كل سعب للقدسان وزبر صحيب بمدفتاون كل سلمات عالم زفتر يساب نمدحان توليدك نقول تجلس كان نفس ملس كان سراخان نقول ما ببزل يقدم كحال خان ملات فترك أبا كل جس عالم من مرز فتر كان سراخا كابتن تطوبنا يمرون كاب أبنا بز عالم تلاخه زهلا ويا زي برسن زي مرمرني زي منفس نزب السركان نسقى مسكونيها سمكاون مسنكري أقويتام انت زين احنا برات كان ودسك كالونا نزق قدس مسجانا نسال سيجزينا بخنا قرب لنا زي الودنا تكامنت هابكنا بوغا معشر موت كن سعر قبر كنا كابسب مرحت خنون وتم باغازام نحلنا زاب كان صايغان نقول له حيل سلائي بمنفس كن رقص أهب كنا زي فتحن فتح دما مسابقة فقر قبر كلنا ما خلنا وين كاد معرك كنا وقويتا نزوم زلمونا خاسم عيوم وقويتا زوم اللي منا كوناي نكسس بقزي خسب للسلاينا دعوة هبنا كم مثلال سلاخ نحلو زي قوارة صولة هبنا او زلال ما ونقوس سما زلال من نقوس ما بنازز እጓለ ማውታ ተወከፍ ሲሮያነ በምህረትከ አንጽእ አብዳነ አጥብበው ጉላነሚት እለ ውስተ ሞቀ አድህን ወለኩልነ ኩን ጸወነ اسم لك እግዚኦ አምላክነ መንግስት ቡሩክ አሜን ጸጋሁ ለእግዚአብሔር ያሃሉ ምስለከሙ ምስለ መንፈስከ አይኩትዎ ለአምላክ ርቱ ይደሉ መድኃን ነብስናን ዝኾንካን ዘይትልወትና ኻና መሰረት ተባትን ዓቃብ ኣልባብና ንዕልብና ናዘብራኻልና ጸልማይ ትሕናናውን ኣርሒቅ ካብናትካ ኣእምሮ ዝኸለልካና ንስኻኻ ነትን ጥፋቱ በይናይ ጥሰ መስቀሎ ወድኻ የብ ዘይጠፍእ ካሓደስካዮ ብትእዛዝካ ድማ ስሕተታት ጠፈ ነቲ ጠፈእ ደለኻዮ ሞት ወድኻን ተበጅኻዮ ጎይታ ምእንቲ ዝንሕና ባሮትካ ነመስግነካ ጎይታን ውድሰካሎና ሊቃነ መላእክት ብዘይኳር ምስጋና ማለት ኩሉ ሰዓት ዘመስግኑ ኸኢኻ ኦ ጎይታ እዚ ኣጋዝቲ ብኣኮቴትን ብማሌትን ኩሉ ሰዓት ዘመስግኑኻ ናይ ክብሪ ምስጋና እዩ ቅድም ምሳኻ ዝነበረ ናትካ ቃል ናትካ ምኽርን ናትካ ጥበብን ናትካ ምብፃሕን ዝላካ ኢኻ ዓለም ከይተፈጥረ ምሳኻ ልው ዝኾነ እወት ባህሪ ሰብ ንምድሓን ብስጋ ዝተገልጸ ቃል ካብ ኣርዑት ሓጢኣት ሓራ ዘውፃና ወድኻን ፍቕርካን ጎይታና ኢየሱስ ክርስቶስ እዩ ስለዚ ኦ ጎይታ ንሕና ባሮትካ ንውድሰካ ኣሎና ንውድሰክ ጎይታ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና ነፍሲ ትሕታ ዝርኢ ንጭኑቕ መንፈይ ሸለት ዘይበለ ነቶም ተሰዱ ዝቕበሎም ዝረደሙ ንተመብረግረግ ሓጢኣት ተዋሒተ ምሳኸይ መድሓኒ ንጥሙያት ዝሓልን ግፍዓት ዝበቀለሎም ዓርቂ መናን ጻድቃን ዝምስክረሎም ንንጹሓን መደሪኦም ብጽድቂ ንዝጽውዕዎ ሰማዓይ ንበበለት ከዳኒ ንዘኽታማ ዝኣሊ ነታ ምራ ምስጋና እምነትን ጉባኤ መንፈስን ኣብ ጸጋን ሓይልን ክትከውን ተኽለ ቤተ ክርስቲያን ቆን መራህ ዝህብ
وقويتا كيرفنا كل سانا خانا ودسنا بوامثال منقص قبل باتنا نفلت علينا باخام بفقر ودخان قويتنا يسم بمسكانا صنعة زلكان زل عالم عالم بأنت آك تفكر والدك اجزينا يسوس زبطوا لك سبحات وإهز العالم آمين سبحات الآب لزعن كهن كبد نوام سبحات لول فوسنا مصنهما سبحات لمنفس قدوس لزهوت أنام آريام آمين يبلو ملائكة السماء بجدان قالوا سلسفا قالوا بأمان يلسمو بماريام ولادتي لمننا مهليتنا مزمرنا عطانا مسواتنا تقبللنا تقبل كادما مع زغرر محرز زورر السخات تخبرلو نحنا دما مودعتنا صبيق قص كان نريالو قبرلنا او دعمتنا بارخلنا قدسلنا كاب قدوس يوحنس مطمق بركه رديت كفلنا كم تنسو زسمركا كم تنسو سعمت امن كوينو بقدمي خاطرخبن نحنا دما ابزخونه ساعات ابزخونه بوتا ابزخونه خنتات كساعموت أمنات كوينا بقدمي خاخن ركب نعونا يصنعت منفس عدل كان عنا دمانا يصنعت منفس عدلنا إذا حدش عمد دما نحنا نحدثلو نحنا نلوطلو عين لبنا نازبر هلو مقدنا زقن علو دخامنا زحيللو عمت قبرلنا بسمايات تنبر ربنا مكاي قدس مكسخات مساف فقد كام تاب سمايكم دما مدريا نعلت نجيرانا لو ما هبنا نحنا نزبدلنا بدلهم كم حدقنا لهم بدلنا نفسنا نحدقلنا كابكو فاد حنا نامبر فتنا يتتونا منقستين حيلين كبرين زل عالمنا تكايم امين وجيتي ماريا ابناي قدوس جبريل ملاك سلامتا سلام لك اللخو بحلنا اخي دنقلي اخي بسقاخون دنقلي اخي هدك جابير قويتا سراوي سلام لك لخو نسخي خابن نسبرتي اخي صنبروخيو أملتسقاك جابير مساخيو وفسي داسي بالكي حدياتنا حدقلنا نفقر ودخي يسوع كريستوس من تانا معرض لمنلنا امين
Thank you. دي أخذت خفيتها دي. التحوي أبز لبونا زخن من تجزار سمون من تغانس مسواتي أبز قربلون زعرقلون جزيه كبيت كريستيان كي وصاخا محرت من تغتركب سريت حطيات لمن نتم انت غاز صلن زقربن كانا يتحدق غدا كما كمت نس زيت تطمق زوص وحبيركا خيتوص اوشت بيت كريستيان كون كاد انا تغاين صمبلو نتم انت غاز لمنو سريتن من كلهم حطان املاخهم كنا حسيلهم ظلمنا نسمع اتاسب سريت حطيات كا تقبل انت دعت دلخون كاس سلام تاي كبيت كريستيان توص سلام تاي كغالم انت غادني نزل محرز لمن نسغاب ما حتى سماو مرعوي كريستوس حتوم كنس غادا سلام تاي كنت خونكا بتجزيتي كاب هاجرنا بهاجر بالبخات تزور بار بيت كريستيان دغه توصاكايا بعدي اما اكلاس لزي ركب نسخا نزل عالمنا بام انت غيتاتو اف دغيا تعصولكايا مرعويا ابز مصو غزي حصيتون مرعويا معصو تخفتلو تمغبون بعد غنا ايتو وهبن موكابو ايطعمنيو اب غزي خبكابو سغو خبلا فصم مغبغر زسو مرعو زرأي من الله ود اغزيابير ابز عالم حدش غبر غبره عالم كابز فطر كاب جكاو خم از غبره لبون اب غزي مرعو كاب خبل عمبو زامن كا كسعزل عالم هياو كوين خنبرنا قدم حواريات قدس غان كبر دومن سرعه اب غزي مرعو مبلع المسن زخونه دما بعلو يسوع كريستوس يو قدس غان كبر دومن كسعزل عالم نسرت حطيات بو هياوان كنكون ذهبنا املاخنا بروخ ينعو كسعزل عالم مسغانا يخون امين ناين السحات صلوت او غويتا كل عالم زحسكا እግዚአብሔር አብ ቁስ ነፍስናን ስጋናን መንፈስናን ትፈውስ ንስኻይኻ በአፍ ሓደ ወድኻ ብጎይታናን አምላኽናን መድሓናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒኻ ኣብ ርሕዛኸው እዚኣን ቤተ ክርስቲያነይ ካህንፃየ ናይ ሰላፍ ደገታት ከጥፍእዋን ከናውፅዋና ይኽእሉን እዮም መፍትሒ መንግስተ ሰማያት ንዓኻ ክበካ እየ ኣብ ምድሪ ዝኣሰርካዮ ኣብ ሰማይ ተኣስረ ክኸውን እዩ ኣብ ምድሪ ዝፈታሕካዮ ድማ ኣብ ሰማይ ተፈትሐ ክኸውን እዩ ዝበልካዮ ንስኻ ኢኻ ሰብኡትና ንስምባረትካ ኩሎም በብስመን ብቓል መንፈስ ቅዱስ ተፈትሑን ናፃ ዝወፁን ይኹኑ ሓጥን በደለኛም ዝኾንኩ ብኣይ ብቓል ባሪኻውን بفلتاتن بزي فلتاتن تبدل أقويتانا زما قلقلتها بوتاتين عديتاتين حواتين حاتين أصنعك حلوا من تمحصنا من كمخا حتياتين يام بدلين زخونكو نعيني تحت باري خفت حني باب سلوس قدس آب ولد منفس قدس تفتحوا الناس أزواجون يخونوا حتى بدلين يام زخونكو عيب قال باري خون تفتحوا يخونوا ومحارب علب زمحرات مفكر سب زخون كأجيابي راملخنا نعلم حتيات ترقنا يشبطنا نسمبارت كان صحهم تقبل نيزل عالم موت برهان كونا برهالهم وقويتا كل حتيات من حدا قلهم نسخال وهم مفكر سبي خم أجيابي راملخنا بعلب زمحرات معت كازر حق محرات كاز بزحة صادقنا عين باري حتيات إسرائيل لي نقول لهم سبطنا نسمبارت كون كبر لين كمر جمنا دحنام وقويتا بأن زاربون بأن سرحون بأن حسبون كلنا عغان تبدلناك حدا قالنا سريلنا نحسيلنا يقرب لنا إجابي راملخنا نسغال وهم فكر سبيخا وقويتا تفتحنا الناس أزوج أنا انقبرنا نقول زخام فتحية محتياتين زخون كونا عين أقل قالي خام فتحني وقويتا أعرف نفس أبونا أنطونيوس وقويتا نبص عن بأباساتنا بمكاريسنا باشنا دان ذكرهم وأملاخنا نبص عمتات النوح زمانات بصدق بسلام حلوا لنا وقويتا نقول لهم راح تنسوا سلطان بصدق بسلام حلوهم وقويتان لك أنا باباساتن بيسكوباساتن غساوسن دياقوناتن
أنا أقول إسن أنببتن مزمران عندنا قلمنا نكوساتن ردان طوارن نزي بلن زغتاماتن سبوتنا نسن أرغوتن نساناتن أبزا قدس بيتكريسيان كا قويمة من زلو وزبخان كل مذكر بأمنة كرسوسات نعيم وقويتا بقونا عيمانة ساني عمل زموت بوتاتنا نديتاتنا أحواتنا نحاتنا نذكرهم نفسمون مس أبراهام من إساق أني أيقوبنا نبر وقويتا إرف نفس كلهم سماعتات إرترا نفسهم مس أبراهام من إساق أني أيقوبنا نبرنا عناون كاب كل بدل مرقمن كاب كحداتن كاب حسيقا من محل موقازنا دحننا بقعداتن برخصاتن مسكعاتن لوت هايمانتهم من مس أرماويانن كم مصن بارا دحننا أقويتا طبابن حيلن لبن مسو علن أئمران هبنا كل ساعة كاب زفاتاتنا كل قبر سيطان كاب حجيق سانزل عالم فصمنا كمن نرح قبرنا وقويتا فقار كان دليت كان كل ساعة كم فصم هبنا سمنا ونمس كلهم قدسان سمايتاتنا مقصة سمات أما صحفي وصحفلنا بقويتانا يسكر ساس مسؤول منفس قدسن مسقانان سلطان بؤزل لك عالمون كل ساعة نزل عالم عالم أمين
بسم آبن والدن منفس قدسن حدا أملاخ منفس قدس بأخاب سمايا سمايات وريدو نزم أسوات زتصللان زقدسلان زعل الزياخ ندي تفرحيا زا سعى الزياخ ندي تسمم يا سلام إزيابيهر مساين مس كلكم من تقولوا بسمونان بفرحاتن قومون صليون ቅድስት ቤተ ክርስቲያን ስርጉት አረፋቲሃ ወስዮን እምነበሃ ቅድስት ቤተ ክርስቲያን ሃሌሉያ ሲመመናን ዘቦአ ቤተ ክርስቲያን በጊዜ ቅዳሴ ወይሰማ መጻሕፍተ ቅድሳተ ወይታገሰ እስከ ይፈጽሙ ጸሎተ ቅዳሴ ወይተመጠወም ቁርባን ይሰደድ እምቤተ ክርስቲያን ማማሰነገ እግዚአብሔር ወዘከረ ቁሞተ ቅድመ ንጉሠ ሰማያዊ ንጉሠ ሥጋ ወመንፈስ ከመ ዝምሃሩ ሐዋርያት ባብጥሊሶሙ አንቲ ውእቱ መሶበ ወርቅ ንጹሕ ህብስት ዘወረደ ሰማያት ወሀቤ ጎይታ ነዚ ቁርባን እዚ ንኣኻን ዘቕረቡን ምእንቶም ዘምፁን ዘክር ኦ ጎይታ ብዝበለፀ ድማ በዛዕለ እዚኣ ነባኻ ንዘምፅልካ ባርያኻ ተቐበል ቁርባን ኣቤል ጻድቕን መስዋዕት ኣቦና አብርሃምን ካብታ መበለትካ 2 ሳንቲም ከም ተቐበልካ ከምኡ ብዙሕን ውሕድን ሕቡእን ግብርን ዝኾኑ ናይ ባረትካ እሞኦም ተቐበል ኣባይቶም ካብ ኩሉ ሰናያትካ ምላእ ቅዱስ ስምካ ኣብ ምድሪ ከም ዘከሩ ኣብ ሰማያት ዘሎ መንግስትኻ ዘክሮም በዚ እውን ንዘለዓለም ኣይትሕደጎም ኦ ጎይታ ገጽካ ደለኹ ናትካ ገጽ ዘለኹም ገጽካ ኣይትምለስ ተቖጢኻ ድማ ካብ ባርያኻ ኣይትፈለ ረዳእ ኩነና ኣይትግደፈና ኣምላኸይን መድሓኒን ኢኻ እሞ ሸለላ ኣይትበለኒ ኣብ ሎጀ ጭርየስ ኢየሱስ ክርስቶስ ወዲ ሕያው እግዚኣብሔር ኣግየስ ማንተስ ፓልማመጦን ኣላቲንነ ኣሜን ክርስቶስ ኣምላኽና ዝህብስ እዚ ንስርት ሓዝያ ዝብኻኾም ብሓቂ ብየማን ከዓ ተቢድካ ውንባርኽ ብሓይልኻ ቀድስ ብመንፈስካ ኣጽንዕ ዝህብስ እዚ ንስርየት ሓጢኣት ህዝብኻ ይኹን አሜን። ኦ ኢየሱስ ክርስቶስ ሊቀ ካህናት ዮሴፍን ኒቆዲሞስን ብልብስ በፍታም ብሽቱን ከም ዝጎነዝኻ እሞ ከም ዝሰመርካሎም ከምኡ ንዓና ስመረልና አሜን። ካብ እግዚኣብሔር ኣብ ስርየት ሓጢኣት ንምርካብ ዝቅዳሴ እዚ ዝምስጋና እዚ ዝዕብየት እዚ ቅቡል ይኹን ሓይልን ብርሃንን ቅዳሴን ነዛ ቤተ ክርስቲያን እዚኣ ይኹን ኦ እግዚኣብሔር ኣምላኽና
أبرخا قرآن أبي تقبل كان ناوشت مركب أبراهام أبرس أمباني إلياس أبن باكر ملو سنداوت أبا بدورنا إياه سويت أبيت مقدس كلتا سانتيم كم بلد تقبل كمن قدس مكاز قرباني حتى باري خم بان قربانهم تقبل بجحات ياتيكم بزعلم بزمت إنسان وقف ديول من كل ساعة نزل عالم عالم زرولني يبلين عبل مشاخا يعلني نابزعر في ماي مرحني نسون نفسي هدا من زي سمويلو بمن جديد تلقي مرحني بدرغان مروسران سنانا عنيو نسخا مساي خامو بروبا دنمو تدوان تخطو شوفو عفرهنية نسخا عبد الميديا صلاتي مادي سرالي نرسي بزيتي تلغيا سواي مليو يجر ببالو بحاتي سالن محرزن بقول عد ميت السبعانية نعبيت الزيابير دمان زلالم تنبريه هاليلويا مسرانا أنا أبن ولي منفس قدوس لو من كل ساعة نزل عالم عالم آمين أو كرسوس أملاخنا ناي بحق قويتانا بقانا قليلا مصوع خانا مرعز غير كم مزبارك كلم نتمعيونا وين زلوت كايو نزاب قرمي خازق أروينكم أقبر روح الجوم باركو أنصحيون كل ساعة هيوت نفسنا انسقانا منفسنان يكون أب ولد منفس قدس مسانا خون موين دسان وين دسان حقوسن ملا نسنا نجرن هوتن مدحنيتن نسرت حتياتن لبونا نفوسن مغر منفس قدسون يكون لو من كل ساعة نزل عالم بحق سبزخون كخاب كوردم كان الصوتي نصون طعومن برختن يكون كل زحازك زيابير أملاخنا بروخيو والواحد بيتانا مدحنا يسكر سسون بروخيو كلنا مسأنا عن من سهنزغونا منفس قدسون بروخيو كل زحازك زيابير أملاخنا بروخيو والواحد بيتانا مدحنا يسكر سسون بروخيو كلنا مسأنا عن من سهنزغونا منفس قدسون بروخيو العالم معرن زغون نسلس قدوس أب ولد منفس قدوس كبرن مسقانا نقبال من كل سعان نزال عالم أبوتاتين حواتين مئنت زمسوات زنصليو እግዚአብሔር ዝለመንካዮ ሁሉ ይስማዓኻ ናይቲ ብኽሩ ክርስቶስ ካህና ዝኾኑ ናይ መልከ ጸዲቕን ኣሮንን ዘካርያስን መስዋዕቲ ከም ዝተቐበለ መስዋዕትኻን ቁርባንካን ይቀበለልካ ብሰማያት ትነብር ኣቦና ስምካ ይቀደስ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ዕለት እንጀራና ሎሚ ሃበና ንሕና ዝበደልና በደልናን ኣበሳናን ሕደገልና ካብ ክፉ ኣድሕነና እምበር መንግስትን ሓይልን ክብርን ዘላለም ናትካ እማ ኣሜን እቴ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ሕልና ኸደንግል የኺ ስጋ ኸውን ደንግል የኺ ኣደ እግዚአብሔር ጎይታ ሰራዊት ሰላም ለኩለኹም ስኺ ካብ ንስብ ርኽቲ የኺ ፍራሽኹም ብሩኽ እዩ ኦ ምልእቲ ጸጋ እግዚአብሔር ኦ ፍስሕ ደስ ይበል ሓጢኣትና ሓድገልና ናብ ፍቑር ወዱ ኢየሱስ ክርስቶስና ምሕረት ለምንና ኦ ኣበይ ቀሲስ ብቅዱስ ጸሎት ካዘክረኒ እግዚአብሔር ንኽሕነትከ ይሓልዋ መስዋዕትኻን ቁርባንካን ብብሩ ገጹ ይቀበለልካ ኦ ጎይታ ከተድሕነኒ ስመር ጎይታ ከተድሕነኒ ስመር ኦ ጎይታ ከተድሕነኒ ስመር ኦ ጎይታ ከተድሕነኒ ስመር ሓንሳብ ኣብዘት ዘለናዮ ብፍርሃት እግዚኣብሔር ጸጥ ኢልና ንቁም አሃዱ ወ
አሃዱ መንፈስ ቅዱስ አብ ቅዱስ በአማኑኤል ቅዱስ መንፈስ ቅዱስ ለእግዚአብሔር ኩልክሙ አሕዛብ ወይሴብሕዎ ኩሎሙ ሕዝብ ጽንዓት ምህረቱ ላዕሌነ ጽድቁሰ ለእግዚአብሔር ይሄሉ ለዓለም ስብሐት ለአብ ወወልድ ወመንፈስ ቅዱስ ስብሐት ለአብ ወወልድ ወመንፈስ ቅዱስ ዘልፈኒ ለመዓለም አሜን ሃሌሉያ ወለዓለመ ዓለም አሜን ሃሌሉያ እግዚኦ ተሳለነ ሰላም ለኩልክሙ ምስለ መንፈስከ
رئاسنا يا تلا اليانا እግዚአብሔር መሃሪ ሰናይ ነገር ንዝገበረልና ይቅረብሃ ለእግዚአብሔር አቦን ጎይተና አምላኽናን መድኃኒናን ኢየሱስ ክርስቶስ ነመስግኖሎና ሰዊርናን ረዲእናን ሓልውናን ኣቕሪብናን ተቐቢልናን ተማዕቕብናን ኣፅኒዕናን ክሳዕ እዛ ሰዓት እዚኣ እውን ኣብፅሕና እዩ ሕጂ እውን በዛ ቅድስ ስዕለት እዚኣን ብኩሉ ዘመን ሂወትናን ብፍፅም ሰላም ክሕልወና ዚአ ኩሉ እግዚአብሔር አምላክነ ጎይታና እግዚአብሔር ኩሉ እትሕዛቦን ጎይትናን ኣምላኽናን መድሓናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና ስለ ዝሰወርካናን ዝረዳኻናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘቆብካናን ዘፅናዕኻናን ክሳዕ እዛ ሰዓት እዚኣ እውን ስለ ዘብፅሓኻና ነመስግነካ ኣሎና كما يمهرن إرزيابير ويسهلالين ويزواجف صلاة وسلة من ቅዱሳኒሁ በእንቲአነ በዘይሴኒ ኩሎን ጊዜ ይረስየነ ድልዋነ ከመ ንንሣእ እምሱታፌ ምስጢር ብሩድ ويسري لنا حتاوين كريا لايشو أنت زنتو نسألك ونهاسس النهرو تك او مفكر يسب او مفكر سب سلازل منك لنا كم محرت كون دللنا نزا قدس على زيان كل زمن وتنان ناخا بنفرا بفصم سلام كم بصمابنا كل غناتن كل مكران حبون غورن زخنه كل قبر شيطان مخرخ فعصبات من لعل صلان او غويتا كبارح آمين كاب كله حزبك ونارح آمين كاب ذرياز قدوس بتاز ونارح زطعم زحيشن عززلنا تمنن قربيتن كل حال سلام كرق سلطان ذهب كنا نسخا خم كاب كل خفعاد احنا نبالها نمبرنا فتنا يتتون حد ودخا كويتنا املخنا مدحنينا ኢየሱስ ክርስቶስ من تفقر سبيل بزو قبر محرتين قرتان مسخا معرم محوم زغنا منفس قدس بوزل مسغانا كبرن صنعات بوزل لك لمن كل ساعه نزل عالم عالم
እግዚኦ ተሳሃለነ ሰላም ለኩልክሙ ከም በሓድሽ ኩሉ ዝሓዘ እግዚአብሔር አቦኡ ንጎይታና ንኣምላኽና መድሓኒትና ኢየሱስ ክርስቶስ ንልምን ኣሎና ልዕሉ ኩሉ ኣብ ዝኾነት ሓንቲ ቅድስት ቤተ ክርስቲያን ምንትቶም መባን መስዋዕትን ቀዳሚያትን ኣስራትን ናይ መዘከርታ ምስጋናን ብዙሕን ውሕድን ሕቡእን ጉህድን ዘቕርቡ ክህቡ እናደለዩ ዝህብዎ ንዘይብሎም ድልየቶም ኣብ መንግስተ ሰማያት ይቀበለሎም ንኩሉ ግብሪ በረኸ ስልጣን ዘለዎ እግዚአብሔር ኣምላኽና እዩ። በእንተ ለያበዌዎ መባ ሰላም ለኩልክሙ ኦ ጎይታ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹህ ኣብ ቃል ናይ ማሕወይ መንፈስ ቅዱስ እውን ቃል ካብ ሰማያት ዝወረድካ ናይ ህይወት ህብስቲ ንስኻ ኢኻ ምእንቲ ድሕነት ዓለም ነብሩ ዘይብሉ መስዋዕቲ ከም ትኸውን ኣቐዲምካ ነጊርካ ኢኻ ሕጂኻ ካብ ሕያውነትካ ሰናያት ልምንን ንምሕፀና ኣለና መብቀር ሰብ ኣብ ዝናትካ መንፈሳዊ ታቦት ዘንበርናዮ ናብዚ ህብስቲ እዝን ናብዚ ጽዋዕ እዝን ገጽካ ርኢ ነዚ ህብስቲ እዚ ባርኮ ነዚ ጽዋዕ እዚ እውን ቀድሶ ንኽልቲኦም ኢና ንፀሃዮም ነዚ ህብስቲ እዚ ንጹህ ስጋኻ ኸውን ለውጦ ኣብዚ ጽዋዕ እዚ እተቐደሙ ክቡር ደምካ ይኹን ንኹላትና ንምድሓን ነብስናን ስጋናን መንፈስናን ዕሩጉን ፈውስን ይኹን ኦ ክርስቶስ ኣምላኽና ንጉስ ኩልና ንስኻ ኢኻ መልዑል ምስጋናን ክብርን ስግደትን ንዓኻ ነቕርብ ኣለና ሰማያዊ ዝኾነ ሄራባኻን ምሳኻ ማዕረ መሕወም ዝኾነ መንፈስ ቅዱስን ሎምን ኩሉ ሰዓት ንዘለዓለም ዓለም በምሳል 3 መዓልትን 3 ለይትን ዝነበርካሉ መቃብር ኣብዚ ብሩኽ ጻሕሊ ዝንቢርና ኣለና እሞ ነዳዊ ምስጋኻ ከም ዝገነዙ ከም ኣድያሴፍኒ ቀዲመሰን ግበረን ብቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም እዮም እሞ ሎምን ኩሉ ሰዓት ንዘለዓለም ዓለም ሰቡታትና ማርያን ሰብ ኣብ ልዕሊ ብፃዩ ወይ ኣብ ልዕሊ ዝኾነ ይኹን ኣብ ልቡ ቂምን በቀልን ቅናትን ጽልና ይሕድር ስግዱ ለእግዚአብሔር በፍርሃት ኦ ጎይታ ኢየሱስ ክርስቶስ ናይ እግዚአብሔር ኣብ ቃል መሕወይትን መድሓኒትን ብዝኾነት መከራ መስቀልካ ኻባና ናይ ሓጢኣት ማእሰርቲ ዝበተኽካ ቅዱሳን ዝኾኑ ደቀ መዛሙርትኻ ንጹሓን ዝኾኑ ኣገልገልትኻ ዋርያት ኦፊልካ መንፈስ ቅዱስ ዝሕድርካሎ መንፈስ ቅዱስ ተቐበሉ ንዝሓደኩምሎም ሓጢኣቶም ክሕደገሎም እዩ ንዘይሓደኩምሎም ግና
ሓጢኣቶም ኣይክሕደገሎም ኒኡ እውን ዝበልካዮም ሕጂ እውን ኣብዛ ቅድስ ቤተ ክርስቲያንካ ኩሉ ግዜ ናይ ክህነት ስራሕ ንክሰርሑ ንጹሃን ኣገልገልትኻ ኣብዛ ዓለም እዚ ሓጢኣት ከሰስርዩ ኩሉ ማእሰርተ ዓመፃ ክፈትሑን ክኣስሩን ኦ ጎይታ ንስኻ ስልጣን ክህነት ሂብካ ኢኻ ሕጂ ኸ ኦ መፍቀሪ ሰብ ካብ ምሕረትካ ንልምንን ንደልና ኣሎና ምንቲ ዞም ባሮትካ ሰብኡትን ኣንስን ኣቦታተይን ኣሕዋተይን ኣሓተይን ምንቲ ድኹም ዝኾንኩ ኣገልጋሊኻ እውን ኣብ ቅድሚ መሰዊኢኻ ርእሶም ኣድኒኖም ንዘለዉ ኩሎም ምእመናንን ምእመናትን ንልምነካ ኣሎና መንገዲ ምሕረትካ ፅረገልና ኩሉ ማእሰርተ ዓመፃ ቁረፀልና ኦ ጎይታ ፈሊጥና ብድፍረት ከይፈለጥና ብስሕተት ብተንኮል ኮነ ብኽፍኣት ልቢ ብግብሪ ኮነ ብምዝራብ ወይካ ፍልጠት ብምሳን ተበደልናካ ናይ ሰብ ድኻም ትፈልጥ ኢኻ እሞ ወለዋ መፍቀሪ ሰብ ጎይታ ኩሉ ፍጥረት ናይ ሓጢኣትና ስርየት ሃበና ባረኸና ቀድሰና ነፃ ግበረልና ንኩሎም ህዝብኻ እውን ፍትሓዮም ቅዱስ ፈቃድካ ብምፍጻም ኣጽናዓና ፍርሃት ስምካ ምልኣና ወለዋ ጎይታናን ኣምላኽና መድሓኒና ኢየሱስ ክርስቶስ ንስኻ ኢኻ እሞ ምስጋናን ክብርን ንዓኻ ነቕርባሎና ሰማያዊ ብዝኾነ ሄር ኣቦኻ ማዕሪኻ መሕወይ ብዝኾነ መንፈስ ቅዱስ ሎምን ኩሉ ሳዕን ኦ ጎይታ በዛ ዕለት እዚኣ ዘገልግሉኻ ዘለዉ ካህንን ዲያቆንን ባርኽ ኩሎም ምእመናን ባርኽ ንዓይኒ ምስኪን ዝኾንኩ ኣገልጋሊኻ ባርኽ ብኣብ ስሉስ ቅዱስ ኣብን ወልድን መንፈስ ቅዱስን ካብ ሓጢኣት ዝተፈትሑን ነፃ ዝወፁን ይኹኑ ሃዋርያት ብዝሰርዕዎ ብኣፍ ሓንቲ ቅድስት ቤተ ክርስቲያን እውን ብኣፍ 15 ነቢያት ብኣፍ 12 ሃዋርያት ኣገልገልቲ ብዝኾኑ ብሰብዓን ክልተን ኣርድእትን ምስጢር መለኮት ዝተናገረ ሃዋርያን ሰማዒትን ብዝኾነ ብኣፍ ወንጌላዊ ማርቆስን ኣቦና ክቡር ብዝኾነ ብኣፍ ሊቀ ጳጳስ ሳዊሮስ ብኣፍ ቅዱስ ዲዮስቆሮስ በአፍ ቅዱስ አትናቴዎስ በአፍ ቅዱስ ዮሐንስ በአፍ ቅዱስ ቄርሎስ በአፍ ቅዱስ ጎርጎርዮስ በአፍ ቅዱስ ባሲሊዮስ አርዮስ ንሙጋዝ ኣብ ኒቅያ ዝተጋብኡ ሃይማኖቶም ቅኑዕ ዝኾኑ በአፍ 318 ሊቃውንትን መቅዶኒዮስ ንሙጋዝ ኣብ ቁስጥንጥንያ ዝተኣከቡ 150 ንስጥሮስ ንሙጋዝ ኣብ ኤፌሶን ዝተጋብኡ በአፍ 200 ሊቃውንቲ በአፍ ርእሰ ሊቃነ ጳጳስና ኣባ እንጦንዮስን በአፍ ብፁዕ ጳጳስና ኣባ መቃርዮስን ኣባ ሽኖዳን ሓጥን ድኹምን ምስኪንን ብዝኾንኩ ብናተይ ቃል እውን ካብ መሰረተ ሓጢኣት ዝነጽሁ ሓራ ዝወፁን ይኹኑ ኣምላኽ ብዝወለደት ብንጽህና ስጋን ነብስን ብክልተ ወገን ድንግል ሓዳስ ማዕለማ ብዝኾነት ቅድስት እግዝእትና ማርያም እውን ናይ ስምካ ምስጋና ብሩኹም ሙሉእን እሞ ኦ ስሉስ ቅዱስ ንዘለዓለም ዓለም አሜን። ምንቲ ቅዱሳት እግዚአብሔር ምሕረቱ ስምራት ርደብረና ምንቲ እዚ ሓድነት ስድራውን ደሙ ንለምን ናቱ እምነት ብንጹህ ድንሕሉ ድህበና ምንቲ ሃይማኖትና ንለምን ርሳዕ መፈጸምታና ብሕብረት መንፈስ ቅዱስ ትሕልወና ምንቲ ማሕበርና ንለምን እግዚአብሔር ኣብ ኩሉ መከራና ፍጹም ትዕድስን ጽንዓትን ድህበና ምንቲ ትዕድሲ ነፍሳትና ንለምን አሜን። ኦ ጎይታ የቅረበለልና እግዚአብሔር ምስኦም ምንቲ ድቆጽረና ምንቲ ቅዱሳን ሰማዕታት ንለምን አሜን። ኦ ጎይታ የቅረበለልና ንሳቶም ከም ዘስምርዎ ንሕና እውን ከነስምሮ እግዚአብሔር ምንቲ ድህበና ዕድሎም እውን ክኸፍለና ምንቲ ልኡኻት ሃዋርያት ንለምን አሜን። ኦ ጎይታ የቅረበለልና እዚ ናቶም ሰማዕትነት ንፍጽም እግዚአብሔር ድህበና ምንቲ ቅዱሳን ሰማዕታት ንለምን አሜን። ኦ ጎይታ የቅረበለልና ብንጹህ ልቦና ናይ ሃይማኖት ቃል ብዘይድውለት ተቃንዑ ንቤተ ክርስቲያን ኣገልገልታ ንሳቶም የምሞ እግዚአብሔር ነፍሲ ኣቡነ አንጦንዮስ ከዕርፍን ንብፁዓን ጳጳሳትና ኣባ መቃርዮስን ኣባ ሽኖዳን ነዊሕ ዘመን ክህቦም ንለምን አሜን። ኦ ጎይታ የቅረበለልና እግዚአብሔር ናይ ክህነት ስልጣን ከባቶም ከይረሓቀ ትድሃትን ፍርሃቱን ክሳዕ መፈጸምታት ክህቦም ጸማኦም ድማ ክቕበል ምንቲ ቀሳውስቲ ንለምን አሜን። ኦ ጎይታ የቅረበለልና እግዚአብሔር ፍጹም ቅልጥፍና ክህቦም ብንጽህና ክቐርቡን ጸማኦምን ፍቅሮምን ክዝክር ምንቲ ዲያቆናት ንለምን አሜን። ኦ ጎይታ የቅረበለልና እግዚአብሔር ድድሌት እምነቶም ክፍጽሙ ትድሃት ክህቦም ምንቲ ተራዳእቲ ዲያቆናት አንበብትን መዘምራን ንለምን አሜን። ኦ ጎይታ የቅረበለልና እግዚአብሔር ልማኖአን ክሰምዕን ዝኣዘዘ ጸጋ መንፈስ ቅዱስ
قبل بنش حدرن سما أنت قبلن من تيم مبلاتاتن رداي زي بلن نلمن أمين وقويتا يغرب لنا زيابير أكلل دنجلنا تهبم نر زيابير ولدنا والدن كخونو سما دمان تقبل من تيدنا جل نلمن أمين وقويتا يغرب لنا زيابير عصبي تعجستم تهبم من تعجسات سبات نلمن أمين وقويتا يغرب لنا نتنا كونم تحلور زيابير في سم هيمانوت تهبم من تهزباويانن ممنان نلمن أمين وقويتا يغرب لنا زيابير سنا يعدلن حتيات نمستسراي شلامي ولاد نزرت بلوتم تهبم بمحتم قدس لاسي تحز ممن منتي نوسر كريستيان لمن أمين وقويتا يغرب لنا زيابير أموالو بزح سلام تهبو منتي مفتقري أملاخ مرح جرنان لمن أمين وقويتا يغرب لنا زيابير فراس طببون تهبو منتي متوانن سبا سلطان لمن أمين وقويتا يغرب لنا زيابير نفسي وجهف زتعمون زحشون دليتو أقديم وتحسبلون تحليلون منتي كل عالم لمن أمين وقويتا يغرب لنا زيابير بمن يمان مرحوم نام محضر يوم تعام بسلام منتي خملسهم منتي ببحرين بيبسين بعيرن زنردو سبات لمن أمين وقويتا يغرب لنا زيابير ننا علتو سيسام تسرعلو منتي تمياتن سمواتن لمن أمين وقويتا يغرب لنا بار منفس زيابير فتي مترجعو منتي حزناتن روياتن لمن أمين وقويتا يغرب لنا زيابير أموالو بزح سلام تهبو زيابير بمن يمان مرحوم نام محضر يوم زيابير كما سرتو منتي تفتحو منتي يسرات لمن أمين وقويتا يغرب لنا زيابير ننا بحاجرهم تملسو منتي مروتات لمن أمين وقويتا يغرب لنا زيابير سعجسين تنوع تمرتين تهبهم فتصوم وجه سماهم تخفلهم منتي تتسدو سبات لمن أمين وقويتا يغرب لنا زيابير بغضب تفوسو من محرتون صدرون تلتولهم منتي حماتين دوبياتن لمن أمين وقويتا يغرب لنا زيابير نعرفتي بوتا تهبهم منتي ثم ترابت دسبت رسيان زمتو سبات لمن أمين وقويتا يغرب لنا زيابير بدلهم تي حسبه ترابت قطعونا محرتو تملسو فتصوم عرفتي تهبهم منتي سبدلو أبوساتنا ديتاتنا أحواتنا نحتنا لمن أمين وقويتا يغرب لنا زيابير زنام أبزل لي بوتا تشزن منتي زنام لمن أمين وقويتا يغرب لنا سعبسنو من عمو من تملئ منتي ما يتافلات لمن أمين وقويتا يغرب لنا زيابير نمدريس زراين سلسدن شهبا منتي فرم مدرين نزم برشتون لمن زلونا عن اللبونانا أبريو بمنفس سلامن فورن جسمدنان زلمنا يوم منتي تسمعنا نابر زيابير أملاخنا تقريبنا نلمن أمين وقويتا يغرب لنا بأرب منفس قدوس تنسل بيمنا بسقو خنعبي بسمو خنمكاح مسيرة نبياتنا حوارياتن كنهنت صلوتنا سميعو خقبل نكزابير أملاخنا قريبنا لمنو እግዚኦ ተሳለነ لكل
ሰለስቱ አሐዱ ቅድስት ቤተ ክርስቲያን ማኅደረ ማርያም ወላዲተ አምላክ ወቶ ማዕጠንት ዘወርቅ ተጾርኪ ፍናን ብሩክ ዘነሳ መቅደስ ዘይሰርያ ወይደምስ ጌጋየ ዘወቱ እግዚአብሔር ቃል ዘተሰብሐ ዛይረገ ላቡሁ ርእሶ ዕጣን ወመሥዋዕተ ዝሙረ ንሰግድ ክርስቶስ ምስላቡከ ሰማያዊ ወመንፈስከ ቅዱስ ማየዊ ኦ እግዚአብሔር አምላኽና ቀደም ብኢድ ኢያሱ ብኢድ ባርያኻ ኢያሱ ወዲ ነዌ ቀጽሪ ኢያሪኮ ከም ዘፍረስካ ከምኡ ብኣይ ብቓል ባርያኻ ቀጽሪ ሓጢኣተይን ሓጢኣት ኩሉ ህዝብኻ ናፍርስ መልኣኽና ብኣትዩ ቅድሚኣ ደው ኢሉ ኦምልተ ጸጋ ተሓጐሲ በሃበል ክበላ እግዚአብሔር ንስኺ ካብ ኣንስቲ ብርኽቲ ኢኺ ናብ ክርስቶስ ወዲ ክለምነልና ስብሃት ወክብሪ ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ የዜኒ ወዘልፈኒ ወለዓለመ ዓለም አሜን። ስብሃት
ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ የዚያኒ ወዘልፈኒ ወለዓለመ ዓለም አሜን ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ የዚያኒ ወዘልፈኒ ወለዓለመ ዓለም አሜን ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ የዚያኒ ወዘልፈኒ ወለዓለመ ዓለም አሜን አሜን። ኦ አባይ ቀሲስ በቅዱስ ጸሎትካ ዘክረኒ እግዚአብሔር መስዋዕትኻ የምዕዝ መዓዛ ዕጣን ክህነትካ ብጽድቂ የሓሉ ናይቶም ብኹር ቤተ ክርስቲያን ዘለዉ መስዋዕቲ መልከ ጸዲቕን ዕጣን አሮንን ዘካርያስን ከም ዝተቐበለ ይቀበለልካ ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ሁሉ ንድወይታናን ንመድሕኒናን ኢየሱስ ክርስቶስ ዘይፍቀሩ መግለተ ወደን ድንግል መሓደር መንፈስ ቅዱስ ካብ ዝኾነት ቅድስቲ ድንግል ማርያም ወላዱ ዘያምን ዝበለን ጳውሎስ ከምዝበሎ ጭሳቲ ሓድሽ መጽሓፍ ጎይታ ፍሉይ ይኹን መልእኽቲ ጳውሎስ ናብ ሰብ ካልኣይ መልእኽቲ ጳውሎስ ናብ ሰብ ቆሮንቶስ ምዕራፍ 6 ከፍቅዲ 1-10 መዓይቲ ኣምላኽ ብምዃንና ብጸጋ ኣምላኽ ንኸንቱ ከይትቕበሉ ንምዕደኩም ኣሎና بمشئتي ساعات سمعكوها بمعلتي مدحن رداتكوها كم زبلو إنه إتي مشئتي ساعات حجية إنه إتا معلتي مدحن حجية متان أدلدلوثنا خينتقف نزخوني يخون سب مغنيات معن كفي أي نخونونينا إخوادا بخلو كما دلدلتي أملاخ نرسنا ببزوح سجستي بمنشرة بشنتي بسببا بمجرفتي بمعسرتي بإنبادرو بسعري بقاس بمسان بتمييز بقدسنا بمستوعال بعقلي بلوهات بمنفس قدوس بحكنيا فوري حكي بمزراب بحيلي أملاخ أتبار صدقي بيمانن بصدامن بمحز بخبرن بحسرانن صبو كزاربولنا خونه كسلمونا نرئ علونا حاكنياتات شلونا كم ممثلتي يغصرونا كم زيت فلتنا جناخن
أتصبغنا في فلوتاتنا كم زموتنا دناخ دنا هيواننا ببرتع نغصع انت خونا دنا أي تقتلنا كم روحيات دناخ كل ساعة حدوثاتنا كم دخاتات دنا نبزحت نهبتمنا كله خلو ناس حنتي كم زي بلوم خونا نرأي علونا نا برختنا والفورينا من فصل فلوس هبدي عبد الستر هاسيون عبد الله هاريات كم زوارده كم ون عبد الله كلهم من اسم دربن كوني يورد دوسك باولوس يا مالك فواشيد ويان ننساك أكليلا ساعة وتلي يعرف نفساتنا ببزاز ومرته بنت سمو قدوس تسعلنا سلام لكلكم لمنفسك نبوتنا نحن مرحلنا يسوع كريستوس حواريونا جلجليون يايكروب زيتنا الرجال زيو بركة مسكونا هذا الكريستيان يكون ملخ يايكروب معرف حمشة شافودي شو منتج 17 تغلده نسخاتكم كمسات رويتا نسخاتكم مسات رويتا سلاز غربات عجسو لبهم وين أصنعوا أحواتي شيء تفردوا أبنا حد حكم عيث الورم رمو إنه إثي فرادي أب بيت دوي الوالو أتو محواتي بزعبة حسار مكرا مقبالين سعجسين إثم بسم الجابير زيت زاربو نبيات آيا يخونكم إنه نتهم تسع موداتها زتعجسوا بصعان يوم نبلوم بزعبة سعجسي إيوب سمعكم اللهم نتي إرزيابير أم موداتها زجبرلون دبساون رئيهم اللهم كما إرزيابير لوهاتن محرتن زمل أيو أبرسي زي أحواتي آيتم حلو بمدري هنا بسماي ويبخالي نجار آيتم حلو أبسحتي فردي إرزيابير ريت وطعو دما إتي أوهم أوهم إتي أيكونن زبالكم وخا أيكونن يغون أتو محواتي على من فتوتون كل حلاف يمون زعل من أبزان لم نسلون يتزوى قدوس سلوس زهبو لاويك كما يبرنا بنت قدوسا سوريان هدايك نعززنا بزعلك بنت قدوس سلام لكلكم لمنفسك مسرت حقي كابزخونو نصحان حواريات زترخبه ازي زينا قبر حواريات يو برختهم مسكولاتنا حزب كريستيان يخون قبر حواريات معرف 11 كفقدي 11 صاب 18 نوخا بؤو سلسة سبات كاب إساريان أباي تلايخوم أبدقات أنا زنبركوا بيت دو إلوم نبرو منفس قدوس كا بمنفس قدوس كا خيتت أرات أركو مساعتهم كخيد نگرني ازوم شدشتا أحوات دما مسايكدو أبيت كورنيليوس ون أتنا نسوخا ملأخ أبيتو دو إلو نيوب إيل أخ أمو نتي بيتروس زبهال سمون صويحا
أمسأيو نسخان كل بيت كان اتدحنلو قال نسو خنقرك أيو كبلو خلو كم زرعي نقرنا كزارب مش جمركو خا كمتي قدم أباناز ورده منفس قدوس أبعاتهم ورده شعوء اتي يوحنس بماي ايوزت مقا نسخاتكم جنا بمنفس قدوس كتمقويهم زبلو قالقويتا ذكركو امبارسي كمتي نعنا بقويتا بإيسوس كريستوس مسأمنا ذهبنا أملاخ معرنا جيرو هياب كابهابهم أنا دانا أملاخ كهالكلو زخل انتاواي كوين إيه بلا إذي مسمعو سقبلو مباركس أملاخ نهزاب دما نهيوت زخون نسحا هيبووم النابلو خا نأملاخ أمسجنو نأجابير قال عبي ملئت العلا أقدس زخونة بيتكشانو بزحو توسخ بقويتا يسوس أمن دما بزحو آمين ቅዱስ ቅዱስ አንተ አምላክ አባዜ ኩሉ ዓለም ቅዱስ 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 አንተ ወዋሕድ ዛንተ ቃል አብያው ቅዱስ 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 አንተ መንፈስ ቅዱስ ተአምር ኩሎ እግዚአብሔር አምላክና መስዋዕት አቦና አብርሃም ተቀበል ካብ ክንዲ ይስሐቅ ወዱ በእጃኸም በቂ ዓዳሊኻ ዘውረድካሉ ጎይታ ከም መስዋዕትናን ዝማዕዛዕታናን ተቐበል ኣብ ክንዱ ድማ ብሳልኻን ምሕረትካን ላኸልና ካብ ኩሉ ጽዮ ጨና ሓጢኣትና ንጽሓን ክንኮን ግበረና ኦ መፍቀር ሰብ ኣብ ቅድሚ ናይ ንጽህናኻ ምስጋና ከነገልግል ዝበቓና ግበረና ብኩሉ ዘመን ህይወትና بحق بنصنا كوينا بدستان بحقوسن كنقلقل أبقعنا انسئو لصلاة تسهلنا سلام لكلكم وقويتا كاوسن كسع وسن عالم زلاني هواريات قبع زغنة حان تقدس بيت كريستيان كذكران لمنا كالونا انتينا هواريات قبع زغنة سلام حانتي بيت كريستيان برزيابير ونكنعتي زغنة صليو أمين أقويتا يقرب لنا أقويتا عرف نفس أبونا أنطونيو وسامن كسا سماء الدماء مسار كان حد الرم حلا وخمزي بالله باقي خين خون من طال تخلا ديابلسون كبيتاتنا كابانات تفلينا منافق عندما كيسالقنا بكندو روحون حلا وأمن برنان برلنا بنت القدوس أبا أنطونيو سمايت رمي يعرف فرزي نفسه بالسلام ويسم لنا هينتيو نولاوي هيروات عبدي بمن برو آمين ورويتا يربللنا او قويتان محبرنا ذكرهم باركم قدسن بصتن زغانات بزي مسن خالم بزي مقراصن فقاركا قبر صقخ عدلن بقنات هايمانات زعرفو ابوتاتنا ناديتاتنا نحواتنا نحاتنا نذكر بيت صلوت بيت نصنان بيت برختن دما قبرهم نعا او قويتان عنا نعقل قلت خاب دحدانا نزمس تولد صقها بناك سعم ودات علم مو الهاب منتي محبرنا نحلو وخلنا نصليو امين وقويتا يغرب لنا وقويتا املاخي تنسم صلاه غيبتن بروخن قدسن سم كاصلو سبات كاب قدم قصقا يرحقو حزبخا غنا كل غزي فقاركا بزو قبر برخت الفن ايلافاتن تلفيت ايلافاتن بروخات خونو بحاده ودغا مسونو منفس قدسن مسغانان سلطانن بوزلوكا لمن كل سان زل عالم عالم
ድሕነት ልምነልኪ ክብሪ ዝተመላኺ ቅድስቲ ኩሉ ግዜ ድንግሎ ላይተ ኣምላክ ኣደ ክርስቶስ ደስ ይበልኪ ሓጢኣትና ክሓድገልና ጸሎትና ናብ ላዕሊ ናብ ፍቕሪ ወዲ ክዓርግልና አሜን ሓቅነት ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ ነፍሳትና ምሕረት ገብረልና ሓጢኣትና ክሓድገልና ናብ ጎይታና ለምነልና አሜን ኦ ድንግል ማርያም ቅድስትን ንጽህትን ወላይተ ኣምላክ ደስ ይበልኪ ሓቂ ምእንቲ ደቂ ሰብ እትልምኒ ሓጢኣትና ክሓድገልና ናብ ክርስቶስ ወዲ ክለምነልና ብሓቂ ንግስቲ ዝኾንክ ኦ ንጽህቲ ድንግል ደስ ይበልኪ ኦ ናይ ባህሪና ትምክሕቲ ዝኾንክ ደስ ይበልኪ ኦ ንኣማኒኤል ኣምላኽና ዝወለድክልና ደስ ይበልኪ ንኣብ ቅድሚ ጎይታና ኢየሱስ ክርስቶስ ናይ ብሓቂ መተዓረቒ ዝኾንክ ምሕረት ገይሩ ሓጢኣትና ምእንቲ ክሓድገልና ክዝክርና ልምነክሎና ውእቶ ጊዜ ባርኮት ወዝውእቱ ጊዜ ታንሮየ ጊዜ ሰቦቱ ለመድኃኒነ መፍቀሬ ሰብ ክርስቶስ ዕጣኒት ይማረን ዕጣን ውእቱ እስመ ዘውስተ ከርሳ ዘይትለያዝ ኩሉ ዕጣን ዘወለደቶ ትምኦዝ ኢየሱስ ክርስቶስ ንስግደቶ ወንቀብ ትእዛዛቲኡ ከመ ይስረይ ለነ ኃጣውኢነ ምሕረት ለሚካኤል ወስብሐት ለገብርኤል ወሀብተ ሰማያት ለማርያም ልቦና ለዳዊት ወጥበብ ለሰሎሞን ወቀርነ ቅብ ለሳሙኤል እስመ ውእቱ ዘይቀብ ነገሥት ወመርሆት ለአቡነ ጴጥሮስ ወድንግልና ለዮሐንስ ወመልእክት ለአቡነ ጳውሎስ እስመ ውእቱ ብራታ ለቤተ ክርስቲያን ምስት ማርያም እስመ ዘውስተ ገርዛ ዘይትለዓል ኩሉ ዕጣን መጣ ተሰገወ እምኔሃ ለማርያም ድንግል ንጽሕት ሰብራብ ዋሰርጋ ደብተራ ለማይደረ ፍቁር ሕግ ለሙሴ ወክህነት ለአሮን ተውሂቦ ዕጣን ሆይ ዘካርያስ ደብተራ ስም ገብርዋ በከመ ነገረ እግዚእ ወአሮን ካህን በማእከላ ያርግ ዕጣነ ሩፋኤል ይሰግድ ሎቱ ወኪሩቤል ይሴብሕዎ ይሰሩን ዘይብሉ ቅዱስ እግዚአብሔር በአእላፍ ወክቡር አንተ ውእቱ ዕጣኖ መድኃኒነ እስመ መጻኢ ገባዳን ገነት
ተሳለነ ቅዱስ ቅድስት ማርያም ተወልደ ኦጎይታ ይቅረበለልና ቅዱስ እግዚአብሔር ቅዱስ ኃያል ቅዱስ ዘይሞት አቤዳና ዘተምከ መቼት መስቀል ተሰቀለ ኦጎይታ ይቅረበለልና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይሞት አብሳልሳይ መዓልቲ ካብ ሙታን ተፈልፈልሰ ምስጋናና ሰማይ ዛዕረከ የማን አቦት ተቐመጠ ብያዋንም ንያዋንን ሙታን ዝግበረልከ ሓድስ መሲሑ ኦጎይታ ይቕረበለልና ምስጋናን መንፈስ ቅዱስ ይኹን ሎምን ኩሉ ሰዓት ዘለዓለም ዓለም አሜን አሜን ይኹንልና ቅዱስ እግዚአብሔር ተሳለ ጸጋ ዘእግዚአብሔር ይሃሉ ምስለ ኩልክሙ ምስለ መንፈስከ ሆም ለአምላክነ ርቱዕ ይደሉ ለና ልብክሙ ብነ አቡነ ዘበሰማያት አቡነ ሰማያት ኢታባን እግዚኦ ውስተ እግዚአብሔር አብ ወሃብ ብርሃን እዩ ንኹሉ ዝኸውን ሓይሊ ዘለዎ ንኹሉ ነፍሱን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ሂወት ዝመርቕ ዘይሓልፍ ሓጐስ ዝህብ ካብ መዕቀብ ጸልማ ዘውፃኻና ዘይርከብ ብርሃን ካብ ጽጋኻና ነቶም ባኻ ንኣምን ካብ ማእሰርቲ በፂሕካ በእምነት ከለልካና ኩሉ ሰዓ ካብ ባሮቱ ዘይርሕቕ ምስኣቶም ዝነብር ነታ ብምፍራን ብምርዓድን እቲ ልሙና ነፍሲ ዘይጽነን ቅድሚ ሓሳብ ኩሉ ዝበሊቅ ንምሕልናኻ ዝምርምር ከይለመናዮ ዘልየና ፈሊጡ ፍቓድ ሂበና ብዘይ ምጥርጣር ክንጽኦ ከለና ሰምዓና ዘይምርመር ብርሃን ንጉስ ሰራዊት ሰማያት ናይቶም ሓዲሮም ዝነብር ሊቃነ መላእክቲ ምስጋና ማለት ሰማዕ እዩ ኦ ጐይታን ልምነካ ኣለና ስምዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና ብኣኻ ድማ ክንጸኒ በእምነት ዘይቋርጽ ቃል ሃበና ኦ ጐይታ ንሕና ባሮትካ ነመስግነካ ኣሎና ጌታ ኢየሱስ ክርስቶስ ለመናና ስምዓና ንዓባሳት ቃል ንስውራት ምርኩስ ንዕውራት ብርሃን ሓንካሳት እግሪን ለምጻማት መንጽእ ብሕማም ተታሕዙ መሕወይ ንጸማማት ፈውስ ኾንኳ እዮም ንሞት ዘለፎ ንጸልማት ሳቀዮ ብርሃን ዝፈጠረ ዝዓርብ ፀሓይ ዘይጠፍ መብራህቲ እዩ ኩሉ ሰዓብ ልዕሊ ቅዱሳኑ ዘብረ ፀሓይ እዩ ምዱ ፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ነፍሲ ዝመለስካያ ንስኻ ኢኻ ንኩሉ ድማ በብዘልዮ ኣቐዲምካ ሓለኻ ንመላእኽቲ ዝፈጠርካ ኣቦ ኩሉ ጌጽ ዓለም ንምድሪ ዝፈጠርካያ ንስኻ ኢኻ
ካብ ጥንቲ ጥበብን ኣእምሮን ካብ ኣብ ናብዚ ዓለም እዚ ዝተላኸ እዚ ህላዌ እዚ ዘይበርስን ዘይምርመርን እዩ ዘይረአ መንፈስ እዩ ነዚ ዘበሰርካና ንስኻ መስጉን ኢኻ ስምካ መስተንክር እዩ ኦ ጎይታ ምእንቲ እዚ ንሕና ባሮትካ ንወድሰካ ኣሎና ጎይታ ንዝቅድስ ምስጋና ንሳልሳይ ግዜ ናባኻ ነቕርብ ኣለና ዘይልወጥናት ካምነት ኣብካና ብውኻ ማእሰርቲ መትክን ስዑር ገበርከና ካብ ሰብ መራሕቲ ክኾኑ ነቶም በኣኻ ዝኣምኑ ቅንዕልና ዝሃብካ ንስኻ ኻ ንኩሉ ሓይሊ ሰላም መንፈስ ክንረግፅ ሃብካና ዘይፍታሕ ክንፈትሕ ድማ ምስ ኣባኻ ፍቅሪ ገበርካልና ኣማኸልና እንኳ ድማ ዓረካና ኦ ጎይታ ነቶም ዝልሙንኻ ስምዐዮም ኦ ጎይታ እዞም እንልምነካው ናይ ንከሰስ ኣብ ግዜ ክስሳብ ልዕል ፀላና ርዓወት ያህልወና ካብ ምጥላእ ፀላእ ክንሕሎ ዘየቋርፅ ጸሎት ሃበና ኦ ዘላም ንክስማዕ ንመበለታ ፀናንዕ ዘኽታማት ከዓ ትቐበል ብሓጢኣን ዝረስብረትካ እንፅንሕ ኣይሻለብም ንጥፋኣት ምለስ ኣብ ቤት ማእሰርትን ዘለው ኣድሕን ኦ ጎይታናን ኣምላኽናን ብሩኽ መንግስትናትካ ይመኑ ኩልና ጸግዑ ኩናና እስመ ለከ እግዚኦ አምላክነ መንግስት ብሩህ አሜን ይበሉ መላእክተ ሰማይ በቸዳነ ቃሉ ስሉስ በአካሉ በአማኑኤል ስሙ በማርያም ወላዲቱ ለመነና መሐረ አምላክ መሐረና ይቅረበሃ ለአምላክ ቅርበለልና አውደ ዓመትና ባርከልና ቀድሰልና ከቅዱስ ዮሐንስ መጥምቅ በረኸት ረድኤት ክፈለና ከምቲ ንሱ ዘስመረካ ንሕና ድማ ከነስምረካ ናይ ጽንዓት መንፈስ ዓድለና እዝነ ጀሚርናዮ ዘለና ዓመት ድማ ጽቡቕ ምጅማር ግበረልና ጎደለና እንፈልጠሉ ዘይገበርናዮ እንገብረሉ ተዓዘዝናዮ እንፍጽመሉ ድምፅኻ እንለልየሉ ናብ ሰማይ እንጥምተሉ ብመንፈስ እንዓብየሉ ግበረልና እቲ ግዜ ክጥቀመልና ዘይኮነስ ንሕና ነቲ ግዜ ክንጥቀመሉ ስኻ ሓግዘና بإيد ملائكتك حلونا كودينا قدس رنجل مريم بركات رديت كفلنا بسمايات تنبر ربنا تمكاي قدس منصات مصاف فقد كم داب سمايكم دمام الذين جيرانا اللهم هبنا نانزبدلنا بدلهم كم جحدكنا اللهم دلنا نفسنا عندكنا كباننني ندق أبس لنا يتابعنا بيوس منسوط لا لنا ولا نم كله كويس مذياك يجي من بيسعيل وسوى العالم والعالم عالم آمين بسلام القدوس جبريل ملاك بينا مريم سلام لك دنجل باليناك دنجل بسكاك مجابير تواو سلام لك بروك تانتي مع نسو بروك في كرسي تفسي فسي أمر تتجا جابير لك سالي وتلي بنتي على أفكر لك يسوع كريستوس كما يسوع لنا تاوينا تملاخي او دنجل مريم دسي بلكي دسي بلكي دسي بلكي صليلنا لمنلنا حياتنا نفقر ودق يسوع كريستوس حياتنا مثل حاجتنا نعم نولد منفس قدوس كبر مسكانا يكون لمن كل ساعة نزل عالم عالم
لكل كمو ጎይታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻን ንጹሓን ሐዋርያትካን ነዚ ንስኻትኩም ትሪእዎ ዘለኹም ክሪኡ ብዙሓት ነቢያትን ጻድቃን እንደለይ ግናኻ ይረኣዩ ነዚ ንስኻትኩም ሰምዑ ዘሎም ክሰምዑ ደለዩ ግናኻ ይሰምዑ እናታትኩም ግና ዝርእያ ዘሎ ኣንትኹም ንሰምዓ ዘሎ ኣይዛምኩም ሳስዮን ዘርካዮም ንዓና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕ ምጸሎት ቅዱሳን ብቕዓት ግበረና ወንጌል ቅዱስ ልእዋን ለሰሚዐ ወንጌል ኦ ጎይታ ካባኻ እንደልየ ክንረክብ ኣብ እንጽልየሉም ዘለን ግዜ ክረም ዘኩርናን ዝበሉና ዘክር ኦ እግዚአብሔር ኣምላኽና ብሞዋትን ዝቐደም ንዓይርፎም ንጽሓን ብቕልጡፍ ሃውዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሓኒት ናይ ኩልና መተንስ እንስኻ ስለ ዝኾንካ ምስጋና ክሳዕ ኣርያም ነቕርብ ኣለና ንዘለዓለም ዓለም አድኅነኒ እምለሮዱኒ እስመ ይሄይሉኒ ወአውፅአ ሞት ለነፍስየ ከመ እድነይ ለስምዕ እግዚኦ አድኅነኒ እምለሮዱኒ እስመ ይሄይሉኒ ወአውፅአ ሞት ለነፍስየ ከመ እድነይ ለስምዕ እግዚኦ ከመ እግነይ ለስምከ እግዚኦ አድኅነኒ እምለሮዱኒ እስመ ይሄይሉኒ ወአውፅአ ሞት ለነፍስየ ከመ እድነይ ለስምዕ እግዚኦ አድኅነኒ እምለሮዱኒ እስመ
لاسمك ለስምከ ልዑል እግዚአብሔር ብኩሉ መንፈሳዊ በረከት ንኩልና ይባርከናን ይቀድሰናን ናብ ቅድስት ቤተ ክርስቲያን ምእታውና ኩሉ ሰዓት በብግዚእን በብሰዓት ብምፍራህን ብምንቅጥቃጥን ምስ ዘገልግልዎን ምስ ዘመስግንዎን መላእክቲ ሕብረት ዘለዎ ይግበረልና ሎምን ኩሉ ሰዓት ንዘለዓለም ዓለም አሜን። ኦ እግዚአብሔር አምላክናን መድኃኒናን መፍቀር ሰብ ንቅዱሳን ደቀ መዛሙርትኻን ንጹሐን ሐዋርያትካን ክሳዕ ወንዓሰና ንጹሐን አገልጋይ ንጹሐን ሐዋርያትካን ክሳዕ ወሰን ዓለም ሰደድካ ንስኻኻ ናይ መንግስትኻ ወንጌል ክምሩን ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደዌን ኩሉ ሕማምን ክሕዊን ካብ ዓለም ኣቐዲሙ ዝረመረሑ ሕቡእ ምስጢርካን ክምሩ ዝለኣካዮም ንስኻ ኢኻ ሕጅኻ ጎይተና ኣምላኽናን ብርሃንካን ጽድቅኻን ላኸልና ናይ ልብናን ናሕልናና ንዓንታ ኣብርሃልና ቃል ቅዱስ ወንጌልካ ብጥባት ክንሰምዕ ዝበቓና ግበረና ከም ሰማዕናዮ ክንሰርሕ እምበር ክንሰምዕ ጥራሕ ይኹን ኣብ ክንዲ 1:30 ሚሰና ፍራብ ህይወትና ክፈሪ ባርከና ናይ ህዝብኻ ኣበሳ ክትሓድግ ንመንግስተ ሰማያት እውን ተዳለና ክንከውን ኩሉ ዝሓዘ እግዚአብሔር ኣብ ብሩኽ እዩ ወልድ ዋህድ ጎይታናን መድኃኒናን ኢየሱስ ክርስቶስ እውን ብሩኽ እዩ ጰራቅሊጦስ መንፈስ ቅዱስ እውን ብሩኽ እዩ መንፈስ ቅዱስ አመስግንዎ እግዚአብሔር ምስለ ኩልክሙ ምስለ መንፈስከ
ማቴዎስ ቃለ ወልደ እግዚአብሔር ክርስቶስ ወሎ ጊዜ ተፈስሖ በእግዚአብሔር ዘረዳነ ወየብቦ ለአምላክ ያዕቆብ ንስኦ መዝሙር ወሃቦ ከበሮ መዝሙረ አዋዝ ዘምስለ መሰንቆ። ኦ እግዚአብሔር አምላክ በወንጌልካ ምርሓና። እግዚአብሔር አምላክ ቃልካ ሰሚዕና ኸዓ ንንስሓ ዝኸውን ፍረ ክንፈሪ ከምቲ ዮሃንስ መጥምቕ እግዚአብሔር ናብ ጽድቂ መንገዲ ዝጸረገሞ ንሕና ኸዓ ከምቲ ንሱ ዝገበሮ ኣሰሩ ክንስዕ በዚ ውዳመት ዝኽፈለና ሽምካ ክንጸውዕ ብዋዓት ግበረና። ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምታ ብሰማይ ከምኡ ድማ ምድሪ ይኹን። ንዕለት እንጀራና ሎማ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናበሳና ንሕደገልና ካብ ክፉእ ኣድሕነና እምበር ኣብ ፈተና ኣይተትወና። መንግስትን ሓይልን ክብርን ዘለኣለም ናትካ እሞ ኣሜን። ኦ እግዝእትየ ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ብሕልና ኸይድንግል ኢኺ ብስጋኹን ድንግል ኢኺ ኣደ እግዚአብሔር ጐይታ ሰራዊት ሰላም ለክለኹ ንስኺ ካብ ንስሮት ኢኺ ፍረኸርስኹም ብሩኽ እዩ። ኦ ምልዕተ ጸጋ እግዚአብሔር ምሳኺ ኦ ፍስይ ደስ ይበልኪ ሓጢኣትና ኸሓድገልና ናብ ፍቕር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ወንጌለ መንግስቶ ወጽድቆ ዘአወፈየኒ አወፈይኩከ መንግሥተ ሰማያት ቀሪባያ መመኑን ተነስሑን አውሎጅ ርየስ ኦ ጐይታ ካብ ወንጌል ማቴዎስ ወደ መዝሙርን ሐዋርያን ዝንገል ቃል ባርኽ ንኽብረ መንግሥቱ ንዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ማቴዎስ ምዕራፍ 11 ካብ ቁፅሪ 1 ክሳብ 19 ኮነ ድማ ኢየሱስ ን12 ደቀ መዛሙርቱ ምእዛዞ ምስ ወድአ ኣብ ከተማታቶም ክምህርን ክሰብኽን ካብ ሓለፈ ዮሃንስ ኣብ ቤት ማእሰርቲ ኸሎ ወረ ግብሪ ክርስቶስ ሰሚዑ ካብ ደቀ መዛሙርቱ 2 ልኢኹ እቲ ዝመጽእ ንስኻ ዲኻ ወይስ ካልእ ክንጽበእ ኢና በሎ። ኢየሱስ መሊሱ በሎም ከይድኩም እዚ እትሰምዕዎን እትርእይዎን ዘለኹም ንዮሃንስ ንገርዎ። ዕውራት ይርእዩ፣ ሓንካሳት ይኸዱ፣ ለምጻማት ይነጽሑ፣ ጸማማት ይሰምዑ፣ ሙኡታት ይትንስኡ፣ ንድኻታት ድማ ወንጌል ይስበኽ ኣሎ። ብኣይ ዘይዕንቀፍ ከዓ ብፁእ እዩ። ንሳቶም ምስ ከዱ ኢየሱስ ነቶም እኩባት ብዛዕባ ዮሃንስ ክብሎም ጀመረ። እንታይ ክትርእዩ ናብ በረኻ ወጻኹም? ብንፋስ ሰሰው ዝብል ሻምብቆ ዶ? እንታይ ደኣ ክትርእዩ ወጻኹም? ብልስሉስ ክዳውንቲ ዘጌጸ ሰብ ዶ? ልስሉስ ክዳውንቲ እተኸድኑስ እንሆ ኣብ ኣባይቲ ነገሳት ኣለዉ። ንምንታይ ደኣ ወጻኹም? ነቢይ ክትርኢ ዶ? እወ ካብ ነቢይ እኳ ዝበልጽ እዩ እብለኩም ኣለኹ። እቲ ብዛዕብኡ ተጻሕፈሉ ንሱ እዩ። እንሆ ኣብ ቅድሜኻ መገድኻ ዝጸርግ መልኣኸይ ቅድሜኻ እልእኽ ኣለኹ። ብሓቂ እብለኩም ኣለኹ ካብ ኣንስቲ ካብ እተወልዱ ካብ ዮሃንስ መጥምቕ ዝዓቢ ሓደ እኳ ኣይተንስአን።
أم منقسة سمايات قنا اتزن اسكابو يعبي كاب زمن يوهنس متمك سالمي منقسة سمايات بحيلي تدفع الله دفعت لما بحيلي زارفوا والو كلهم نبيات أوريت نكسع يوهنس سنبيو كتآمنوا انت دالي خمسي اتخمس زلو إلياس نسويو اتسمع زلات يسمع نزول دزمو بمنتايك مسلوئيه أبعداقات قميتهم نعرخهم زصوعو قلعو يزمسل اما زبلوهم امبلتان فحنا لكم اي سعسعكم القسنا لكم اي بخكم يوحنس اما مسا اي بلع ست غانينا لو يبلو ود سب مسا يبلع ستي انه بلعن ستاين بلعن ستاي وينن عرك تغوتن حطانن يبلو طباب بدقا صدقات سماين مدرن كحلفيو قالي غناي كحلفني بلا كرسن دق مزامرتو نامن قال قدس وانجيل ونامن ولد ونامن منفس قدوس زبامان سلاسيهم ونامن እግዚአብሔር አምላኽና ብዘይት መርጸብ ፍቃርካን ሓደ ወድኻ ጠበበጌና ባኻ መለስና ብዓለም ሰደድካዮ ኦ መምህርና ናብዚ መብር ቁርባን ኣብ ንቐርበሉ ግዜ ብሓጢኣን ድሕሪት ከይንምለስና ባኻ ንልምና ኣሎና بمحرتك أنبر بصدقنا بسرحنا نمك حيكونا أو نزابارينا زفتك يا مفكر سب دقي منا كابر راغان لمن ندلنا لنا نعنا نمدحان زقبر كاي يؤزم يسرزز قاندو من نعنا نعقل قلتخان نقول زبخان مفرار دخي كونا نمدحنا نمدمسس بدلنا بزالنا سرحنا يمسسرين تدالو ويكون أو أبن ولدن منفس قدسن نقدسم كاكبرن مسكانا يكون لمن كل ساعة نزل عالم عالم تسهلن كل كمو إسلام منفسك انجخا كل انزحاز كازيابي رب قويتنا مدحنا يسكر سس كابر راخا نلمن ندلنا لنا أقويتها وسن كسع وسن عالم زلنا هواريات قبع زخنت سلام حنت قدس بيت كريستيان ذكر بنت سلام بي سيد كريستيان أهزي انديس ጉባኤ እንታዋርያት ርዝይዝ በሃበ እግዚአብሔር የሪያላይሶን
ተሳለነ ሰላም ለኩልክሙ ለመንፈስ ደጊምና ሁሉ ንዝሓዘ እግዚአብሔር አቦ ጎይታናን መድሓኒናን ኢየሱስ ክርስቶስ ምእንቲ ርእሰ ሊቃነ ጳጳሳትና ነብሱ ክዕርፍን ምእንቲ ጳጳስና አባ መቃርዮስን አባ ሽኖዳን ናይ ሰላም መዋዕል ሓለዋ ክህበልና ብዙሕ ጸጋ ዝህብ እግዚአብሔር አምላኽና እዩ። ሃሌሉ በእንተ ቅዱስ አባ እንጦንዮስ ሰማይ ዘንድ ከመ ያዕርፍ እድዜ ነፍሶ በሰላም ወይሲም ለሕየንዜሁ ኖላዊር ዋጫቤ ዲበ መንበሩ ዛድር አባይ ኤርትራ ወዲበ ርሳንየ ረሃበዊነ ብፁዓን ጳጳሳቲነ አባ መቃርዮስ ወአባ ሲኖዳ ወኩሎሙ ኤጲስቆጶሳት ቀሳውስት ወዲያቆናት ርቱዓን ሃይማኖት እግዚኦ ተሳለነ ለኩልክሙ ለመንፈስከ ጅኻ ኩልን ዝሕ እግዚኣብሔር አቦ ጎይታናን መድሓኒናን ኢየሱስ ክርስቶስ ልምን ኣለና መፍቀሪ ሰብ ካብ ርያኸን ልምን እንደልና ኣለና ኣጎይታ ንማሕበርና ዘክር መባርኮ በእንተ ዛቲ ቤተ ክርስቲያን ቅድስት ወማይበርነ ውስቴታ ብዘይ ምቁራፅን ብዘይ ምክልኻልን ቅድስን እትን ፍቓድካ ገብሩናትካ ኮኑ ናትካ ኮኑ ጸጋኻ ኣቦም ቤት ጸሎትን ቤት ንጽናን ቤት በረኸትን ድማ ግበሮም ንዓና ንባረትካ ኸዋና እንዳሓር ንዝመፁ ንዘለዓለም ሰናይ መዋዕል ወአምላኽ ኣይተንስእ እሞ ጸላትኻ ይበተኑ ብሩኽን ቅዱስን ስምካ ዝጸልኡ ኩሎም ካብ ቅድሚ ገጽ ይርሓቑ ህዝብኻ ግና ኩሉ ግዜ ፍቓድካ ብዝገብሩ በረኸት እልፍን ኣእላፋትን ትእልፊት ኣእላፋትን ብሩኻት ይኹኑ ብሓደ ወድኻ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለዓለም ዓለም ኩልነ በጥበበንዝያ
አብሔር ጸሎተ ሃይማኖት አምን ባሩ አምላክ ባሬ ኩሉ ፍጥረት አብ ለዚነ ወአምላክነ ወመድኃኒነ ኢየሱስ ክርስቶስ እስመ አልቦ ውስተ እላዌሁ አመግንዮ ፍጥረት ብዝፈጠረ ብሓደ አምላኽ ንኣምን ኣብ ወድ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ኣቐዲምና ከምቲ ተናገረና ንህላዊኡ ምኽንያት ስለ ዘይብሉ ብኩሉ ዘመናት ህልው እዩ እምበር መጀመርታን መፈጸምታን የብሉን ዘይጠፍእ ብርሃን ኣለዎ ናብኡ ምዕራብ ዝኽእል የልዎን ክልተ ኣይኮነን ሰለስተ እውን ኣይኮነን ኣይውስኾን እውን ንዘላለም ዝነብር ሓደ በይኑ እዩ እምበር ዘይፍለጥ ስውር ኣይኮነን እንታይ ደኣ ብኦሪትን ብነቢያትን ብርግጽ ፈሊጥናዮ ኢና ንሱ ገዛ ኩሉን ኣብ ልዕሊ ኩሉ ፍጥረት ስልጣን ዘለዎን እዩ ኣቦኡ ንጎይታናን መድሓኒናን ኢየሱስ ክርስቶስ እግዚኣብሔር ሓደ እዩ ዓለም ከይተፈጥረ ዝተወልደ ወልድ ዋሕድ ምስኡ ማዕረ ዝኾነ ኩሉ ሰራዊትን ሲመታትን ስልጣናትን ዝፈጠረ ዳሕራዋይ ዘመን ሰብ ክኸውን ዝፈቐደ ብዘይዘር ሰብኣይ ካብ ቅድስቲ ድንግል ማርያም ስጋ ዝለበሰ ብዘይ ሓጢኣትና በሳን ከም ሰብ ዓበየ ኣብ ኣፉ ሓሰታት ይረኽበን ድሕሪ ብስጋ ተቐቢሉ ሞተ ብሳልሳይ መዓልቲ ካብ ሙታን ተበሊተንሰ ናብ ዝለኣኹ ኣቦ ናብ ሰማያት ዓረጀ ብየማን ሓይሊ ተቐመጠ ናብ ኣብ ሰረፀ ንዓለሙ ዘድሓንወልድን ህልዊ ዝኾነ ጰራቅሊጦስ በጽድቂ ሰደደልና እግዚአብሔር ዝፈጠሮ ኩሉ ፍጥረት ንጹህ ከም ዝኾነ ዝድርበውን እዩ ናይ ስጋ ህይወት ነፍሲ ግና ብኩሉ ቅድስትን ንጽሕትን እያ ንሕናስ መውስቦ ንጹህ ከም ዝኾነ ምውላዱን ርኽሰት ዘይብሉ ከም ዝኾነ ንምህር እግዚአብሔር ንኣዳምን ሔዋንን ህዝቢ ክበዝሕሉ ፈጢርዎም እዩ እምበኣር ኣብዛ ስጋን ብስጋ ዘይትመውትን ዘይትብስብስን ነፍሲ ከም ዘላትና ነስተውዕል ንሕናስ በኣና ርኹሳት እዮም እሞ እምነቶም ንዝልውጡ ኩሉ ግብሮምን ኩሉ ምፍልላዮምን ሕጊ ምፍራሶምን ንጽየፍ ከምኡውን ጻድቃን ንዓጣን ዝንሰዎት ንሰሙታን ንኣምን ኩሉ ከከም ግብሩስ ብደሉ መዓልቲ ፍርዲ ከም ዘሎ ንኣምን ደጊምና ኸ ክርስቶስ ሰብ ብምዃኑ ወተወሰስ ከም ዘይብሉ ንኣምን ብሓቂ ሰብ ዝኾነ እግዚአብሔር ቃል እዩ ናይ ኣብ ሊቀ ካህናት ኮይኑ ንፍጥረት ሰብ ምስ እግዚአብሔር ዝተዓረቐ እዩ እምበኣር ከም ስርዓት ኣይሁድ ኣይንገዘር ኦሪትን ነቢያትን ዝፍጽም ከም ዝመጸ ንፈልጥ ኢና ኩሎም ህዝቢ ንዑ ብተስፋ ካብ ይሁዳ ካብ ሱር እሴይ ዝተወልደ ኢየሱስ ክርስቶስ ስልጣኑ ናይ ባሕሪ እዩ ንዑ ክብሪ ምስጋና ሎምን ኩሉ ሰዓት ንዘላለም ዓለም ኢየሱስ ክርስቶስ ዘተረጸ ቢሁዳ እምስርወ እሴይ ዘስልጣኑ ዲበ መትከፍቱ ሎቱ ስብሐት ወአኮቴት ኢበይ ወባርኮት ውዳሴ ወማህሌት ይእዜኒ ወዘልፈኒ ወለዓለም ዓለም ንጹህ ዝኾነ ካብ ቁርባን ይቀበል ንጹህ ዘይኮነ ግና ይቕረብ ንሰይጣን ሰራዊቱን ብተላለዉ መለኮት ሓዊ ከይነድድ ኣብ ልቡ ቅምን በቐልን ኣብ ሕሉን እውን ዝሙትን ካልእ ሓሳብ ዘለዋ ኣይቕረብ ኢደይ ካብ ስጋው ርስሓት ከም ዘንጻሕኩ ከምኡ ድማ ካብ ናይ ኩልኹም ሓጢኣት ንጹህ እየ ደፊርኩም ኣብ ናይ ክርስቶስ ስጋ እንደምን ተቐረብኩም ካብ ምቕባልኩም ሓላፍነት የብለይን ሓጢኣትኩም ኣጎዛእ ርእስኹም እዩ ዝምለስ እምበር ብንጽህና ኮንኩም እንተዘይቀረብኩም ኣነ ካብ ሓጢኣትኩም ንጹህ እየ ናይታ ህንጫ ዘስተሃቀረ ወዝሰሓቐን ዝተዛረበን
ويكا بغفات أبوشتي بترسيان زقوم انتلو ندويتنا يسوس رسوس كم زغطعون أبدا ليود كم تشكع لني ردا أبدا برخات مرجم أبدا حدث حديات وين كابر جابر جانا من ساتر قبليو ኦ ጎይታዬን አምላኸይን ገባር ስርዓትን ወሃብ ሰላምን ፍቅርን ኩፍዕልናን ቅምን ቅንዓትን ስጓብ ፍትወትን አርሐቀለይ ፍቅርን ሰላምን ብዘለዎ ብሰናይ ናብርኦም ብዘዝመሩኻ ቅዱሳን አገልገልትኻ ጽንበሩን ክፈለኒ ካብ ሰማይ ዝወረድካ ምስ ሰማያውያንን ምድራውያንን ሰላም ዝገበርካ ንስኻ ኢኻ ምስጋና ንዘለዓለም ናትካ እሞ ንዓኻ ከመስግኑን ኩሉ ህዝብኻ ሓደ ዝገበርካ እዮም ንስኻ ኢኻ ለኩል مثل منفسك ዘላለም ዘለሃኮ ለሰብ እንበለ ሙስና ዘለዓለም ዓብይ እግዚኣብሔር ንሰብ ዘይጥፍኣት ዝፈጠርከ ቀደም ብቕና ሰይጣን ናብ ዓለም ዝኣተወ ሞት ብምጻህ ሕያው ወድኻ ብጎይታናን መድሓናን ኢየሱስ ክርስቶስ ዘጥፋእኻ ካብ ሰማያት ተረኽበ ሰላምካ ንኹላ ምድሪ መልኣኻያ ናይ ሰማያት ሰራዊት ንእግዚኣብሔር ኣብ ሰማያት ምስጋና ይኹን ኣብ ምድሪ እውን ንሰብ ፍቕርን ሰላምን ይኹን እናበሉ በኣ ዘመስግኑኻ ስብሃት ለእግዚአብሔር በሰማያት እግዚአብሔር በሰማያት ሰላም በምድር ስምረቱ ለሰብ ወሰላም በምድር ስምረቱ ጎይታ ኣብ ልቢ ኩላትና ስምረትካ ምላ ካብ ኩሉ ርክሰትን ዕብዳንን አንጽሃና ካብ ኩሉ ቂምን ቅንዓትን ካብ ኩሉ ሕስም ምግባርን ሞት ካብ ተምጽእ ምዝካር ከውን አንጽሃና ንኹልና እውን ብመንፈሳዊ ምስዓም ንሓደ ሕድና ክንሰዓም ድልዋት ግበረና ልዩ በእንተ ሰላም ፍጽምት ወፍቅርን ታሚሁ በበይናቲክሙ በአሜን ቅድስት አምላከነ ረስየነ ከመንታማ በበይናቲከ
አቲነ በአምሃ ቅድሳት ይቅረበሉልና መምስኮራ ብትና ናይ ይቅረታ ሰላምታ ንላወጥ أو خلها يخون تحت كما أو خنقا ብዘይ ፍርዲ ካብ ስጋኻ እንደምካን ውህበትካን ክንቅበል ሃበና ንሳኻ ሞት ዘይብላ ሰማያዊት እያ ብጎይታና ብኢየሱስ ክርስቶስ ምስኡን ምስ መንፈስ ቅዱስን ክብርን ስልጣንን ብኡ ዘሎካ ለምን ኩሉ ሰዓን ዘለዓለም ዓለም አቦታትና ሐዋርያ ዝደረስዎ ናይ ቁርባን ምስጋና ጸሎቶምን በረኸቶምን ምስኩልና ህዝበ ክርስቲያን ይኹን ምስ ስልጣን ጳጳሳትና አባ መቀሬስ አባ ሽኖዳ ምስኩልና ህዝበ ክርስቲያን ይኹን ሃገርታ ኤርትራ በሰላምን በረድኤትን ይሐልወልና ኦ እግዚኦ አይረፍ ነፍሰ አቡነ እንጣንዮስ እግዚአብሔር ምስለ ኩል ከሙ مثل منفسك አይኩት ለአምላክነ አልእሉ አልባቤከሙ ካብ እግዚአብሔር አምላክና በረከትን ረድኤትን እምጻና ቅዳሴና ቅዳሴ መላእክት ከም ተቀበልካ ተቀበለልና መስዋዕትና መስዋዕት ቀዳሞት ከም ሰመርካ ስመረልና አውደ ዓመትና ባርከልና ቀድሰልና ካብ ቅዱስ ዮሐንስ መጥምቅ በረከት ረድኤት ክፈለና ከምቱ ንሱ ተስመረካ ከነስመረካ ኃይለ ሃበና አውደ ዓመትና ባርከልና ቀድሰልና በሰማያት ትነብር አቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግና በደልና ናብሳና ንሕደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለኣለም ናትካ እዩ ኣሜን ኦ እግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክ ሕልና ድንግል ኢኺ ብስጋኹን ድንግል ኢኺ ኣደ እግዚአብሔር ጐይታ ሰራዊት ሰላም ለክለኹ ንስኺ ካብ እንስ ብርኽቲ ኢኺ ፍረ ክርስኹም ብሩኽ እዩ እምተጸጋ እግዚአብሔር ምሳኺ እዩ ኦ ፍስይ ደስ ሓጢአትና ሓድገልና ናብ ፍቕሪ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ናኩተ እግዚኦ በፍቁር ወልደከ እግዚእነ ኢየሱስ ዘበዳሃሪ መዋእል ፈነከ ለነ ወልደከ መድህነ ወመቤዝወ መልአከ ምክርከ ኦ ጐይታ ብፍቁር ወድኻ ጐይታና ኢየሱስ ክርስቶስ ነመስግነካ ኣሎና ብዳሕራይ ዘመን መድሕንን በጃን ዝኾነ ወድኻ መልአክ ምክርኻ ለኣካልና
إذ قال زي كابخات ترغب أيوبون بفقارك كل جبرك وقدوس أبا أنطونيوس سمعتن كما يعرف رزي نفسه بسلام ويسم لنا ينزهون ولاوير وعابين دي بمنبرو وبتوان باباسا آتينا أبا مكاريوس وأبا سينودا إن زياد وذون بسلوتومو وبسلتومو استيفانوس كدامي سمايت زكرياس كاهن ويوحنس متمد وبنت كلهم قدسان وسمايت لا يرف برزت ሃይማኖት ማቴዎስ ወማርቆስ ሉቃስ ወዮሐንስ አርባዕቱ ወንጌላውያን ማርያም ወላዲተ አምላክ ስምዖን ጴጥሮስ ወእንድርያስ ያዕቆብ ወዮሐንስ ፊልጶስ ወበርተሎሜዎስ ቶማስ ወማቴዎስ ታዴዎስ ወናትናኤል ያዕቆብ ወልደ እልፍዮስ ወማትያን አሰርቱ ወክሌቱ ሐዋርያት ወያዕቆብ ሐዋርያ እሆ ለዚነ ኤጲስቆጶስ ዘኢየሩሳሌም ጳውሎስ ጢሞቴዎስ ሲላስ ወበርናባስ ቲቶ ፊሊሞና ወጨላይምነጦስ ሰባቱ ወክሌቱ አርድእት ሐምስቱ ምዕት ሰለስቱ ምዕት አስርቱ ወስምንቱ ርቱዓነ ሃይማኖት ጸሎተ ኩሎሙ ይብጽሐነ ወምስሌሆሙ ኪያነ ሐውፅ ወተዘከር እንተ ላዕለት ሁሉ ዘሐዋርያት ቤተ ክርስቲያን በሰላማ ወበክቡር ደም እንተ በክርስቶስ ተደብረ ተዘከር ኩሎ ሊቃነ ጳጳሳት ኤጲስ ቆጶሳት ቀሳውስት ወዲያቆናት ለያርትዑ ፍኖተ ቃል ዘበአማን ኦ ስሉስ ቅዱስ አብ ወልድ መንፈስ ቅዱስ ፍቁራን ክርስቲያን ዝኾኑ ህዝብኻ ብበረኸት ሰማያውያንን ምድራውያንን ባርኽ ጸጋ መንፈስ ቅዱስ ናባናላኽ ናይ ቅዱስ ቤተ ክርስቲያን ኣፍ ደጌታት ብምሕረትን ብሃይማኖትን ከም ዝረሓዋ ግበረልና እምነት ቅዱስ ሥላሴ ክሳብ መወዳእታ ስንፋስ ፈጽመልና ጎይታ ክርስቶስ ንዝሓመሙ ህዝብኻ ብፀሓዮም እሞ ፈውሶም መገሻን ዝኸዱ ኣቦታትናን ኣሕዋትናን ምርሓዮም እሞ ብሰላም ብጥዕናን እናቦቶኦም መለሶም ንፋሳት ሰማይን ዝናማትን ባርኽ ከም መጠን ጸጋኻ ናይዚ ዓመት እዚኣ ፍረ ምድሪ ባርኽ ኣብ ገጽ ምድሪ ኸኣ ዘወትር ሓጎስን ተድላን ግበረልና ሰላም ካጽንዓልና ኩሉ ግዜ ንዓና ሰናይ ነገር ክሓስቡ ልቢ ጽኑዓትን ሓያላትን ምለስ ኩሉ ሳብ ቅዱስ ቤተ ክርስቲያንካ ንዝርከቡ ሊቃውንቲ ቤተ ክርስቲያን ሰላም ሃብ ኣምላኽና ነፍሲ ወከፍ በብስሞም ኣብ ቅድሚ ሓያላት ዝኾኑ ሰላም ካብ ዝሓሎም ቁና ሃይማኖት ኮይኖም ንዝሞቱ ዕርፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊ ዋግኦም ክኸፍሎም ብዕጣን ቁርባን ወይኒ ሜሮን መብራት መጋረጃ መጻሕፍትን ባባት ኣቑሑ ቤተ ክርስቲያን ንዝሓልዩ ባርኽ ኦ ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ንዘለዉ ኩሎም ራህራሃሎም ኣብ ቅድመ ፍረ መደንገፂ መንበርካ ምጽዋ ዘቕረቡልካ ተቐበለሎም ዝተጨነቐ ሰብነት ኩላ ሕጉሳ ብጽኑዕ ማእሰርቲ ዝተኣስሩ ኣብ ስደትን ኣብ ምርኩን ንዘለዉ بمرير مجزعتي نزت تحزون أو أملاخنا بمحرت كادحنهم وممرنا يسوع كريستوس نابا خاب نسألي اللقيز يخن ذكرهم نزعزوزنا خلهم سمعويت منكس ذكرهم نعين حد أتنيا باري ذكرني وقويتا هزبخ أدحن
رستخا بارخ نزل عالم عالم حلو من عبيان وتسالم للجان باباسات إبيس قبصات تساويس ودياقونات ወድዌሎም ህዝበ ክርስቲያን ነዚኣቶምን ንኹሎምን ነፍሶም ማዕርፍ ይቕረበለሎም ካብ ሰማይ ናብ ማፀን ድንግል ዝለኣካዮ ወድኻ ኣብ ማፀን ተወሰነ ሰብ ኮነ ወድኻ ከም ዝኾነ ብመንፈስ ቅዱስ ተፈልጠ ለዝነብሩ ተንስ ንኣኻ ቅዱሳን መላእኽትን ሊቃነ መላእኽትን እልፍን ኣእላፋትን ትእልፊት ኣእላፋትን ኣብ ቅድሜኻ ይቆሙ ውስተ ጽባሕ ሽዱሽተ ክንፊ ዘለዎም ክቡራን ኣርባዕቱ እንስሳ ስራፌልን ኪሩቤልን ብክልተ ክንፎም ገጾም ይኸድኑ ብክልተ ክንፎም ከዓ እግሮም ይኸድኑ ብክልተ ክንፎውን ካብ ወሰን ክሳዕ ወሰን ዓለም ይነፍሩ እዚኣቶም ኩላቶም ምስቶም እቶም ኩሎም ዝቅዱስኻን ዝውድስኻን ኩሉ ሳዕ ንዓኻ ዝቅዱስን ዝውድሱን እዮም ሕጂኻ ቅዱስ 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 እግዚአብሔር ጎይታ ሰራዊት ፍጹም እንብለካ ናትና ቅዳሴና ተቐበል አውሴ ቅዱስ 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 እግዚአብሔር ጸባኦት ምሉእ ሰማያት ወምድረ ስብሐት ሓቀዩ ናትካ ክብርኻ ምስጋና ብጎይታናን ብኣምላኽናን ብመድሓኒናን ኢየሱስ ክርስቶስ ሰማያትን ምድርን መልአ ቅዱስ ወድኻ ፍቓድካ ክፍጽምን ንዓኻ ህዝቢ ኸዳሉን መጸ ካብ ድንግል እውን ተወልደ ተዘከረ ለፈያታዊ ዘማን እንዛሎከ ብኡ ንዝኣምኑ ሕሙማት መከራ ተቐቢሉ ምእንቲ ኸድሕን ኣዳውን መከራ ንሕማም ዘርግሐ ንሞት ክስዕር ማእሰር ሰይጣን ክበትኽ ንሲኦል ክረግጥ ንቅዱሳን ክመርሕ ስርዓት ክተክል ትንሣኤኡ ኸዓ ኸፍልጥ ብፍቓዱ ንሕማም ተዋህበ እዩ አንስ
እሙ ቀሳውስት በይእቲ ሌሊት እንተ ባቲ አመያገብዎ ነስአ ህብስተ በእደዊሁ ቅዱሳት ወብፁዓት ለእንበለ ነውር አሜን ከመ ዝንቱ ውእቱ በአማንና ናባኻ ናባቡ ናብ ሰማይ አንቃረረ አመስጊኑ ባረኸ ቆረሰውን ነቶም ናቱ ደቀ መዛሙርቱ ሐዋርያት ምእንታኹም ንሕድገት ኃጢአት ዝቁረስ ሥጋ እዩ እዚ ህብስት እዚ እንኩ ብልዑ ኢልሃቦም አሜን አሜን ናምን ወነጋመን ንሴብሐከ እግዚእነ ወአምላክነ ከመ ዝንቱ ውእቱ በአማንና ከምኡውን ነቲ ጽዋ አመስግኑን ባሪኹን ቀዲሱን እዚ ጽዋዕ እዚ ምእንታኹም ንበጃ ብዙሓት ዝፈስስ ደመ እዩ እሞ እንኩ ስተዩ ኢሉ ነቶም ናቱ ንደቀ መዛሙርቱ ሃቦም አሜን ናምን ወነጋመን ንሴብሐከ እግዚእነ ወአምላክነ ዝንቱ ውእቱ በአማንና ነዚ እውን ክትገብሩ ከለኹም ንመዘከርታ ይግበርዎ በሎም ንዚአኑ ሞትከ እግዚኦ ወትንሣኤከ ነአምን ዕርገተከ ወዳግመ ምጽአትከ ንሴብሐከ ወነዛመነከ ንስእለከ ወናዘበኩ እግዚእነ ወአምላክነ ኦ ጎይታ ሕጁን ሞትካን ትንሣኤኻ እናዘከርና ንእመነካ እናኣመስገናካ ድማ ነዚ ህብስት እዝን ነዚ ጽዋዕ እዝን ነቕርበልካ ኣለና ኣብ ቅድሜኻ ክንቀውም ንዓኻ ኸነገልግል ብኡ ተድላ ገበርካልና ኦ ጎይታ ንልምነካ ንምሕፀነካን ኣለና ናብዚ ህብስት እዝን ናብዚ ጽዋዕ እዝን መንፈስ ቅዱስን ኃይልን ክሰድድ ንልምነካን ንምሕፀነካን ኣሎና ናይ ጎይታናን ኣምላኽናን ናይ ኢየሱስ ክርስቶስ ሥጋ እንደምን ገይሩ ክልውጦ ደጊምና ንልምነካ ኣሎና ንዘለዓለም ዓለም አሜን እግዚኦ እግዚኦ
ሃገና እግዚኦ ተሳለን በኩሉ ልብና ሰብኩ ለእግዚአብሔር አምላክነ ህብረተ መንፈስ ቅዱስ ሰናየ ከመ ይጸድወነ በከመ ሀሎ ህልወ ወየሉ ለትውልደ ትውልድ ለዓለመ ዓለም ካብኡ ንዝቕበሉ ኩሎም ስጋኻ ምስ ደምካ ሓደ ጌርካ ሃቦም ንንጽህናን ንምልኣት መንፈስ ቅዱስን ንቅድስናን ንሓቀኛ እምነት ንምጽናዕን ይኹኖም ንዓኻ ክቅድሱን ክውድሱን ንፍቑር ወድኻ ኢየሱስ ክርስቶስን ምስ መንፈስ ቅዱስን ንዘለዓለም ዓለም አሜን። ይበር በዘዚአከ መንፈስ ቅዱስ ይበር በዘዚአከ መንፈስ ውእሰነ ወበውዘነ በዝንቱ ጵርሱፎራ በዝንቱ ጵርሱፎራ ከመብከነ ህያው ከመብከነ ህያው ለኩሉ ዓለም ዘለኩሉ ዓለም ወለዓለመ ዓለም ወለዓለመ ዓለም ብሮ ከስሙ ለእግዚአብሔር ብሩክ ስሙ ለእግዚአብሔር ብሩክ ዘየመጽእ ወብሩክ ዘይመጽእ ስመ እግዚአብሔር በስመ እግዚአብሔር ወይትባረክ ወይትባረክ ስመ ስብሐቲሁ ስመ ስብሐቲሁ ለይኩን
ليكون بروك ليكون ጸጋ መንፈስ ቅዱስ ላዕልየ ጸጋ መንፈስ ቅዱስ ላዕሌነ ለኩልክሙ ምስለ መንፈስከ ከመሃደሽ ድማ ኩልን ዝሕግዚአብሔር አቦ ጎይታናን መድኃኒናን ኢየሱስ ክርስቶስ እንልምናለና ካብ ቅዱስ ምስጢር ብበረኸት ክንቀበል ምእንቲ ክህበና ካባና ንሓደ እኳ ኣየርስሕ ንዓና ጽንዓት ይሃበና ናይ ክርስቶስ ስጋእን ደሙን ንዝኾነ ቅዱስ ምስጢር ምቕባል ንዝቕበሉ ኩሎም ንሓጐሶም ይግበረሎም እዚ ከዓ ዘክሎ እግዚአብሔር አምላክነ አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ዘአበሰ ለነ ኢታብአነ እግዚኦ ውስተ መንሱት አላድነን ወለዓነ ኩሉ መዚአከ ይእቲ መንግሥት ኃይል ወስብሐት ዓለመ ኩሉ ትሕዝ እግዚአብሔር ኣምላኽና ናይ ቅዱስ ምስጢር ምቕባል ንዓና ጽንዓት ጌርካ ሃበና ኣብ ማእኸልና እውን ሓደ እኳ ኣይተርስሕ ንኹሉ ደኣ ብክርስቶስ ባርኽ ምስኡን ምስ መንፈስ ቅዱስን ክብርን ስልጣንን ብኡ ዘሎካ ሎምን ኩሉ ሰዓት ንዘለዓለም ዓለም በከመ ምሕረትከ አምላክነ አቆብከ አበሳነ በከመ ምሕረትከ
أملاكنا وكو بكما بيسان بكما مردك أملاكنا وكو بكما بيسان ቤተ መላእክት تقول مدعاني أني أعلم يكوم إني لمداني أعلم ويقلل ولمداني أعلم سقاه ودمو لمداني أعلم لمداني أعلم بامينا ياول كريستوس نغني መኳንንት ለተቃወሙ አትቱ ርእሰ ሽሙ ንዘለዓለም እትነብር እግዚአብሔር ተሰውረን ተጋድተን ትፈልጥ ህዝብኻ ኣራእሶም ኣብ ቅድሜኻ ዲኖም ኣለዉ ስጋው ልቦም ዊናግዚኦም እልካሎ እሞ ኣብቲ እተዳለወ መሕደሪኻ ኾንካ ንዓታተንን ባርኽ ጽኒኢልካ ጸሎቶም ስምዓዮም ብሓይሊ የማንካ ጽንዓዮም ካብ ክፉእ ጭንቀት ሰውሮም ርድኣዮም ሓላዊ ኩኖም ንስግኦምን ንነፍሶምን ንዓታቶምን ንዓታተንን እምነትካን ምፍራሕ ስምካን ወስኸሎም ብሓደ ወድኻ ምስኡን ምስ መንፈስ ቅዱስን ክብርን ስልጣንን ብኡ ዘሎካ ሎምን ኩሉ ሰዓን ንዘለዓለም ዓለም እዱ ለእግዚአብሔር በፍርሃት እድሜክ ንሰግድ ወንሴባከ ናይ ንስሓ ጸሎት ኦ ጎይታ ኩሉ ዓለም ዝሓስካ እግዚኣብሔር ኣብ ቁስል ነብስናን ስጋናን መንፈስናን ትፍውስ ንስኻ ኢኻ ብኣፍ ሓደ ወድኻ ጎይታና መድሓኒና ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒ ኢኻ ኣብ ርእሲ እዛ ኸውሒ እዚኣ ንቤተ ክርስቲያነይ ካህንጻኤ ናይ ሲኦል ኣፍ ደጌታት ከጥፍዋን ከናውፅዋን ኣይክእሉን እዮም መፍትሒ መንግስቲ ሰማያት ንዓኻ ኸበካየ ኣብ ምድሪ ዝኣሰርካየ ኣብ ሰማይ ዝኣሰረ ኸውን እዩ ኣብ ምድሪ ዝፈትሕካየ ድማ ኣብ ሰማይ ዝፈትሐ ኸውን እዩ ዝበልካየ ንስኻ ኢኻ ሰቦትን ኣንስትን ባሮትካ ኩሎም በብስሞም በቓል መንፈስ ቅዱስ ተፈትሑ ናጻ ዝወፁን ይኹኑ ሓጥን በደለኛም ዝኾንኩ ብኣይ በቓል ባሪኻ እውን ብፍልጠት ብዘይፍልጠትን ተበደሉ ጎይታ ነዞም ኣገልገልትኻ ኣቦታተይን ኣሕዋተይን ኣሓተይን ኣጽኒዕኻ ሓልዎምን ተማሕፀኖምን ከምኡ ከዓ ሓጢኣተኛን በደለኛን ዝኾንኩ ንዓይ ንትውሕት ባሪኻ ፍትሓኒ በኣብ ስሉስ ቅዱስ ኣብ ወልድ መንፈስ ቅዱስ ተፈትሑ ናጻ ዝወፁን ይኹኑ ሓጥን በደለኛም ዝኾንኩ ብኣይ በቓል ባሪኻ ዝተፈትሑ ይኹኑ ኦ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተሪሕኻ ናይ ሰቡትና ንስን ባሮትካ ንስሖም ተቐበል ናይ ዘለኣለም ህይወት ብርሃን ካብርሃሎም ኦ ጎይታ ኩሉ ሓጢኣቶም እውን ሕደጎሎም ንስኻ ለዋህ መፍቀሪ ሰብ ኢኻ እሞ ኦ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕን ዓይኒ ባሪኻ ሓጢኣተይ ስርየለይ ንኹሎም ሰቡትን
أنستن باروتكا كبد المرجم من أرحنا موقيتا بالنزاربون نسرحون نحسبون كلنا عخن تبدلنا حدا قلنا سريلنا نحسيلنا قرب لنا زيابير أملاخنا نسخلوان فكر شبيخا موقيتا استفتحنا الناس أزوصنا نقبرنا نغلوز بخافت حيوم حاجة ثانية نسخون كون عاقل قالي أنا عاقل قالي خام فتحني وقيتا نرسلك أنا باباساتنا أبا أنطونيو زكرو وقويتا نباباسنا أبا مكاريسن أبا شنودان نويح زمن بصدق بسلام نحل ولنا وقويتا ناقرنا يرترا نمرحتن كلهم زكروم وقويتا نلقنا باسات نيبسكوبوسات كساوسن دياقوناتنا نقول سيسم زمران دناقل منوكوساتن أوار زي بلوم زختاماتن سبوتنا نسنزا رقوتن أناتنا بزقدس في ذكرشان قائمهم زلوه زوها كلهم ذكر بأمنة كريستوس أصنع يوم وقويتا قنا حيمانوت أنيعهم نزموتوا أبوتات نحواتن حاتن ذكرهم نفسهم مسابرا من يساقني يعقوبنا نبر نعنا خاخب كل بدل مرقمن كاب كحداتن حاسقا ممحالن موغازن أدحننا خداتن برخصتن مسكحتن لوت هايمانتنا رماين كامس انبارد حننا وقويتا طببن حيلن لبن مستوعلن هابنا كل ساعة كاب فتننا كل قبر سيطان كاب حج خسام نزل على فتسيبنا خمن رح قبرنا وقويتا فقر كان دليت كان كل ساعة نسرح هابنا سمكاون مس كلهم قدسان سمايتات من سميات مصحفي وصحف لنا بقويتا يسوع كريستوس بسونس منفس قدسين مسغانان سلطان بوزل لك لومن كل ساعة نزل عالم عالم آمين آمين إزلي نابقز قلم بستغير قزي بزحلفة سقا بزودق دم بزنطبة بعين محرت كانت صرني قدسا لقدوسا أدوام قدوس أدوان لي قدوس أدوان منفس قدوس يا بهير مثل كلك مثل منفسك
መሐረነ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ መሐረነ ክርስቶስ እግዚኦ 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 መሐረነ መሐረነ ክርስቶስ እግዚኦ መሐረነ
ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ውስተ ንስሐ ሃሎክሙ አትሕዙ ርእሰክሙ ኦ እግዚአብሔር አምላኽና ኣብ ንስሓን ዘለዎ ህዝብኻ ተመልከት ከም ዕብየት ለውሃትካ ይቕረበለሎም ከም ብዝምሕረትካውን ብደሎም ደምሰሎም ካብ ኩሉ ካሰውሮምን ሓልዎምን ዝቐደመ ኣበሳኦም ብሰላም ረርካ ነፍሶም በጃኹኖም ናብ ቅዱስ ቤተ ክርስቲያንካ ጸንብሮም ብሓደ ወድኻ ብጎይታናን መድሓናን ኢየሱስ ክርስቶስ መጎስን ብምሕረቱን ምስኡውን ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ለምን ኩሉ ሰዓ ንዘለዓለም ዓለም እግዚኦ ተሳሃለነ ሰላም ለኩልክሙ ለመንፈስከ እዚ ናይ ብሓቂ ስጋ ጎይታናን መድሓናን ኢየሱስ ክርስቶስ እዩ ኣሚኖም ካብ ንዝቕበሉ ንህይወትን ንመድሓኒትን ንስረት ሓጢኣትን ዝዋሃብ እዩ እዚ ናይ ብሓቂ ናይ ጎይታናን መድሓናን ኢየሱስ ክርስቶስ ክቡር ደም እዩ ኣሚኖም ካብ ንዝቕበሉ ንህይወትን ንመድሓኒትን ንስረት ሓጢኣትን ዝዋሃብ እዩ እዚ ናይ ኣማኒኤል ኣምላኽና ናይ ብሓቂ ስጋኡን ደሙን እዩ ኣሜን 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 ክሳዕ ዳሓረይ ስእስንፋስ እዚ ናይ ጎይታናን ኣምላኽናን መድሓናን ኢየሱስ ክርስቶስ ብክልተ ወገን ድንግል ዝኾነት ካብ ቅድስ እግዝእትነ ማርያም ዝወሰዶ ምስ መለኮት ሓደ ዝገበሮ ስጋኡን ደሙን ከም ዝኾነ እመን ብዘይምትሕዋስን ምድብላቕን ብዘይምፍላይ ምልዋጥን ብዘበን ጴንጥና ጲላጦስ ብሰናይ ምስክርነት ስምዓት ዝኾነ ምእንታና ምእንቲ ህይወት ኩልና ሓሊፉ ዝሃቦ እዩ ኣኣምን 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 መለኮትካ ትስብኢትኮ ሓንቲ ሰዓት ወይ ከም ቅፅበት ዓይኒ ከም ዘይተፈለየ እመን ካብኡ ብእምነት ንዝቕበሉን ህይወትን መድሓኒትን ንሕድገት ሓጢኣትን ከውን ምእንታና ሓሊፉ ሃቦ ኣኣምን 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 እመን እውን እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ስጋኡን ደሙን ከም ዝኾነ ንዑ ምስጋናን ክብርን ስግደትን ዝግበኦ እዩ ምስለ ዋሰማዕ ዋቡን ምስ መሕወይ መንፈስ ቅዱስን ሎምን ኩሉ ሰዓት ንዘለዓለም ዓለም አሜን። ኦ እግዚአብሔር አምላኸ ይባል ብለካ መስዋዕት ስጋ ወድኻ ሓደ ወድኻ ምንታይ ሞይቲ እሞ በዚ ኩሉ ሓጢአተያ ናሕስየለይ እነሆ ኣብ ቀራንዮ ዝፈሰሰ ንጹህ ደም ወድኻ ምእንታይ ጥሪ ኣሎ እዚ ዝዛረብ ደም ናይ ባርያኻ ሓጢአት ዝሰስሪ ይኹን ምእንቲ ደሙ ተቐበለለይ ከመይ ፍቁር ወድኻ ምእንቲ ደስመረካ ኩናትን ሽግርን ተቐቢሉ እዩ ምስ ደሓንኩ እውን ሰይጣን ኣብ ውሽጢ ልበያት እዩ ብመንትሩ ወዲኡኒ እዩ እሞ ኦ ጌታ ንሱ ጽኑዕ ከሳሲ ስለ ዝኾነ ምሕረትካ ሃበኒ ብምኽንያት ሓጢአት ቀቲሉኒ
أيو شابي وذي شابخات فلي نعين مسحات شاب زي صدم دفار سيطان الحناني أورويتا نسخان الرسين أملاخين مدحنيني خامو نعين باريخان رسلي نفسين سجاين أكسالي أورويتا يسوس رسوس بحديات أبسبنا تيجي تحدر زرباني أتونكون أنا أغطي عجاية أمتر ميخاون شوفو سرح سريحي يمو بارايا خان بأمثال شان سفتر جايون سجاين نفسين تزاز شاب مفراس أرسيحية جلسنا جبرية بلين انت وانا نعاي بمفتارجا منتي مرحاني سب سلزخون جان منتي غبور مسئل جان محوي سلزخون موت جان أبسال سامعتي مثل ساجان أورويتا جاب كل بدل مرجمين جاب كل رخصة جسن ثاني لمن جان مسنا جان اللخو نزي سجاخان دم جان مستقبلكو نموت بسن مفرد نخوناني معرني دا يربل اللي أوهي وسلم بأسرة حتيات زين دحنت نفسين هابني بغلطة وجان دنجل بزخونس بولادي ترا بنا يوحنس بتمغلمانون بصرت كلهم قدوسان ملاخذن بخلهم نسنا تجادل السماء تازن ساجانن جسان زلالم عالم آمين أطلعت أرسلهم نزعلت لي يا أرح لا ما أنت سمعوا ذي قبل ሃይማኖት አበው ምዕራፍ ሓደ ብስብ አብን ወልድን መንፈስ ቅዱስን ሓደ አምላኽ መድሓንና ብኡ ዝኾነ ብረድኤት ጎይታና ኢየሱስ ክርስቶስ ሃይማኖት አቦታት መምህራን ቅድስት ቤተ ክርስቲያን መጽሓፍ ንጅምር ንሳውን ሓንቲ ጉባኤ ሐዋርያት እያ ካብኣቶም ድማ ብዛዕባ ቅድስት ሃይማኖት መንፈስ ቅዱስ ብልሳኖም ዝተዛረቦ ናይ ነፍሲ ወከፍ ናይ ኩሎም አቦታት ትምህርቲ ሃይማኖት ንነገር ብዛዕባ ቅድስት ስላሴን ካብቶም ሰለስተ አካላት እቲ ሓደ አካል ቃል ሰብ ምዃኑን ምስ ካሓድቲ ዝተገብረ ሙግትን ነዘንቱ ኣቐዲምና ግና ካብ መጽሓፍ ኪዳን ቃል ጎይታና ኢየሱስ ክርስቶስ ንጽሕፍ ብርሃናት ዓለም ዝኾኑ መምህራን 12 ሐዋርያትን ተሓባባሪኦም ዝኾነ ሕሩይ ኣቕሓ ጳውሎስን ዝመሃሩና ድማ ነስዕብ ናይ ኢየሩሳሌም ሻዱሻይ ናይ ኢየሩሳሌም ኤጲስቆጶስ ዝኾነ ሓው ጎይታና ዝተባህለ ያዕቆብን 7 ዲያቆናትን 72 ኣርድእትን ዝመሃርዎን ትምህርቲ ከዓ እንሆ ሻውዓይ ደድሕሪ ሐዋርያት ብተኸታተላይ ንወለዶታት ሓደ ድሕሪ ሓደ ዝተሸሙ ሊቃነ ጳጳሳትን ዝመስልዎም ኤጲስቆጶሳትን ካብ ሊቃነ ጳጳሳት እስክንድርያ ሓደ ዝኾነ ክሳዕ ዘመነ ሲመት ፍጻሜ ኣባ ክርስቶዶሉ ዝመሃርዎ ከዓ ንጽሕፍ ሻሙናይ ብድሕርዚ ካብቶም ተጠሚቆም
ሃይማኖቶም ዝኸሓዱ ሰባት ካብኣቶም ብጉባኤ ዝተኣዘዘ ውግዘትን ሃይማኖትን ምጽናዕ ዝተገብረ ብዙሕ ምስክርነትን ይስዕብ። እዚ ካብ ቅብጢ ናብ ዓረብ ዝተተርጎመ መሊሱ ካብ ዓረበኛ ናብ ግዕዝ ብፍቃድ እግዚአብሔርን ከኣልነቱን ተርጎምናዮ። ንዘለዓለም ዓለም ኩሉ ዝኽእል ዝሰኣኖ ዘይብሉ አሜን። ኤርምያስ ሉቃስ ይወርድ መንፈስ ቅዱስ በላኢለ ህብስቱ ወወይኑ ሰበይ ብልካህን ጸጋ መንፈስ ቅዱስ ፈኑ ማይከለ ዛቲ ቅድስ ቤተክርስቲያኑ ይወልጦሙ በመቅጽበት ሐዋርያተ ክርስቶስ ይኩኑ በኃይለ ጥበቡ እጹብ ወመንክር ችኑ ሰላም ለክሙ ጻድቃን ወሰማይ ተላይረፍኩም በዛቲ ዕለት ሙዓና ለማንቱም ብዝትብስሳሉ ቅድመ ፈጣሪ በኩሉ ሰዓት እንበለ ንስዓት ያነይ ሰዓነሞ ሰላም ለክሙ ጻድቃነ ዛቲ ዕለት ኩልክሙ ዕድዋነ ስበብ አስማቲክሙ ቅዱሳነ ሰማይ ወምድር ማኅበረ ሥላሴ አንትሙ ዝክሩነ በጸሎትክሙ በእንተ ማርያም ተማይጸነ ክርስቶስ ሥጋሁ ወደሙ እግዚኦ ኩነኔከ አባ ለሀገር ጽድቀከን ለወልደ ሀገር አግሬ ጸራት አይደገሪሃ ወሃይማኖታ ለቅድስት ቤተ ክርስቲያን እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እንተ ማርያም እንተ ማርያም ተማርያም እንተ ማርያም ማረነ በእንተ ማርያም መሐረነ ክርስቶስ ሰሊለነ ማርያም ረተወልኪ ሳይሎ ይክለነ ልዩ በእንቲአነ ወበእንተ ኩሎሙ ክርስቲያን ለይቤሉነ ግበሩ ተስካሮ
በሰላም ወበፍቅር ኢየሱስ ክርስቶስ ሰብሖ ወዘምሩ ቅዱስ ወለ ቀደስከ ቅዱስ ስሉስ ዘይትነገር ሀበኒ ከመ ዘእወት ዘንተ ሥጋ ወደመ ዘእንበለኩት ሀበኒ እግበር ፍሬ ዘያሰምረከ ከመ አስተሪ ለዝባቲ ወእህየውለከ ዘገብር ዘዚአከ በተአምኖ ፄዋከ ይትቀደስ እግዚኦ ስምከ በላዕሌነ እስማያል አንተ እኩት ወስቡህ ወለንጀ ስብሐት ለዓለመ ዓለም እስማያል አንተ እኩት ወስቡህ ወለንጀ ስብሐት ለዓለመ ዓለም እስማያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስማያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስማያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስማያል አንተ እኩት ወለከ ስብሐት ለዓለመ ዓለም እስማያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስማያል አንተ ወለከ ስብሐት ለዓለመ ዓለም ቅዱስ ስሉስ ዘይትነገር ሀበኒ ከመ ዘእለይወት ዘንተ ሥጋ ወደመ እንበለ ኩነኔ ሀበኒ እግበር ፍሬ ዘያሰምር ከመ አስተሪ ለዝባቲከ ወእህየውለከ ዘገብር ዘዚአከ ፈቃደ ምኖ ፄዋከ አበ ወፄ
ላዕሌነ ማያል እኩቲ ወስቡህ ወለከ ስብሐት ለዓለመ ዓለም እስመ ኃያል እኩቲ ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ወለከ ስብሐት ለዓለመ ዓለም እኩት ወስቡህ እስመ ኃያል አንተ ወለከ ስብሐት ለዓለመ ዓለም እኩት ወስቡህ እስመ ኃያል አንተ ወለከ ስብሐት ለዓለመ ዓለም እኩት ወስቡህ እስመ ኃያል አንተ ወለከ ስብሐት ለዓለመ ዓለም እኩት ወስቡህ እስመ ኃያል አንተ ወለከ ስብሐት ለዓለመ ዓለም እኩት ወስቡህ እስመ ኃያል አንተ ወለከ ስብሐት ለዓለመ ዓለም እኩት ወስቡህ እስመ ኃያል አንተ ወለከ ስብሐት ለዓለመ ዓለም እኩት ወስቡህ እስመ ኃያል አንተ ወለከ ስብሐት ለዓለመ ዓለም እኩት ወስቡህ
ለዓለም ዓለም ይስማያል አንተ ወለከ ስብሐት ለዓለም ዓለም ሰብሕዎ ለእግዚአብሔር ሰብሕዎ በጽና ኃይሉ ሰብሕዎ በድሂሎቱ ሰብሕዎ በዕድመ በዛበዩ ሰብሕዎ በጫለ ጨርን ሰብሕዎ በሸበረብትሲ ሰብሕዎ በአተር በቤንዘራ ሰብሕዎ በጸናጽል ወይባቤ ኩሉ ነፍስ ይሴብሖ ሰብሕዎ በጸናጽል ወበይባቤን ኩሉ ነፍስ ይሴብሖ ለእግዚአብሔር ስብሐት ለአብ ወመንፈስ ቅዱስ ለዓለም ወለዓለመ ዓለም አትወቶ ለእግዚአብሔር ቅድሳቶ ነስያነ ሸመለ ሕይወተ ነፍስ ይኩነነ ፈውሰ ዘተመጦ እንዘ ንሴብሖ ለእግዚአብሔር አምላክነ ኦ ንጉሰይን አምላኸይን ልዕለ ብለካ ኣለኹ ኩሉ ሳዕን ንዘለዓለምን አቡነ ስራሁ ቅዱስ ወይም ደሙን ቦር ለክርስቶስ ኩሉ መዓልቲ ባረኸካ ንስምካውን ምስጋና ቅርብ ንዘለዓለም ዓለም አቡነ ዘበሰማያት የደልወነ ከመ ንሳተፍ ምስጢረ ክብርተ ወቅድስተ አፈይ ምስጋና እግዚአብሔር ይዛረብ ስጋ ዘለበሰ ኩሉ ድማ ንቅዱስ ስሙ የመስግን ንዘለዓለም ዓለም አቡነ ዘበሰማያት ከም ብሓድሽ ኩልን ዝሕ እግዚኣብሔር ኣቦ ጐይታናን መድሓናን ኢየሱስ ክርስቶስ ልምና ኣሎና ካብ ቅዱስ ምስጢር ክንቅበል ስለ ዝኸፈልካና ነመስግነካ ኣለና ነፍስን ስጋን መንፈስን ንምሕዳስ ይኹነልና እምበር ንምርሳሕን ወቐሳና ይኹነና
بحاد ودخا مسؤون مس منفس قدسن سبحات وإيز يأزياني وزلفني ولا أعلم ألم آمين يبلو ملائكة السماء بلعنا يقدس خان ستنا يخبر دم كان حتياتنا دم سيسو قس كازر إي موداتنا زصب قبرلنا عود عمتنا بارخلنا قدسلنا إذا حدش عمت نحنا نحدسلو نحنا نلوطلو نحنا بمنفس كنعبيلو نسخ حجزنا كاب قدوس يوحنس مطمق بركة رديت كفلنا أب سمايات تنبر ربنا مكاي قدس مجزخات تمسا فقد كهم تاب سمايكم دما مدريخ نعلت نجيرانا لو مهابنا نحنا نزبدلنا بدلون كبجحن بدلنا نفسنا نحتقلنا خوك فعد حنا ننبر عفتنا يتيتونا منقستن حايلن كبرن زلالم ناتكا إمامين وقزيت يا مريم نا قدوس قري ملا سلامتا سلام لك الله بحلنا خدن قلي خيب سقاهون دن قلي خيب أدك جابير قويتا سراوي سلام لك الله سخي خابن السبرختي خيف رغرسهم بروخيو وملي تسقا جابير مش وفي السيد داسي بلكي حاجاتنا قعد قلنا نفور ودخي يسوس كريستوس من تانا محرد لمنلنا آمين أنا مودات خنبري سلازي كودو تم كلس مودات انت يا رئيس انت مركا قربان الرحيم نوح عندي سلازي قرط عبيلنا اوكي ملكا قربان آمسر كور تاسيبك يودلام سباي ذكر أيهود زبالها قرم زكديمو ننسل كريستوس نبتشي للقسمو
ሰውን የጽሮ በምስዋዕ ዘተቀደሰ በደሙ እንዘ መሌሊቱ ይትከፈል ወይትካው ደሙ እምጾታ ዘመን ዘዚያሁ ነአምን ሞቶ ወነሴፎ ትንሣኤሁ ለእግዚ ክርስቶስ ዘይተአተ ጸጋሁ መለያልያደ ይረስየነ ምስሌሁ በአጽናፈ ዓለም የተባህዱ ሥጋሁ ኦ ክርስቶስ በጋአ መሥዋዕት አሐዱ ካህነ ወንጀል ሥጋ ከጊዜ ይሰዋ በፈቃዱ ሞት ጀባይር ለልበ ምእመናን መላዱ መሰሊና መንፈሳዊ ሰወይነፍ ባውዱ ከመነበልባል ይትነሳ ሞገዱ የዘይሰዋ ህብስተ ስጋ ጀመልታ ስጋ ፍሉጥ ወደምድረ ወይን እምደመ ጠባይ ውሉጥ ኢየሱስ ክርስቶስ ስርየተ ኃጢአት ትሉጥ ንነሰ እግዚኦ በዓይነ ህሊና መስዋዕት ፍጹመ ሥጋዌ ከንሪሙት አብርሃም ተነበየ ተፈስሐ ወታሴየ ምስጢረ ሞትከ ክርስቶስ አመበበግርየ ንሕነሰ ብፁዓን እምኔሁ ዘአፈልፈል ነበየን ንሰዋከ ለለዕለት ወንጸብሐከ ዘየ ወበደምከ ናጽብ ጌጋየ አመ ሳብዕ ወርኅ ባለመጸለት ይደብሩ ሰላም ንብረቶሙ በጀዳም ደቂቀ እስራኤልን ዘይዘከሩ ንሕነሰ ክርስቶስ ንዜከር ለለአሚሩ ፍጹመ ሂሩት ዘህቶ ምስጢሩ ወግብረ ሞትከ ዘጹም ነገሩ ናሁ ማእከሌነ ወማእከሌከ ስዮም ትምህርተ መሃላ ሥጋ ከወቀሰት ኪዳንከ ደም ክርስቶስ መስዋዕተ ሰላም ከመ ተገብረ ቀስተ ደመና አመ ያእታየ ዓለም ዝናመ ረዳኢነ ይጹእ በልጓም ደቂቀ እስራኤል ቅድመ በንስረተ አርዌ ለደወይ በሬተ አርዌ የዘብርት እምነ ሕማሞሙ ጥዩ ንሕነሰ ለክርስቶስ እትፋነ ደሙ ወማዩ ኢናመ በዓል ከመ ኢሃመ ባርዩ ወለመ ነሣነ ሞት ዳግመ ነሐዩ ኦ ዘወሃብኮሙ ምስጢረ ቁርባን እንግዳ በዕለተ ሐሙስ ለአርድእት እምቅድመ ይጻእ ይሁዳ በእደ ወልድ ከክርስቶስ እግዚአብሔር አጽናፈ ፍዳ ሀበኒ እምላ ሥጋው እንበለ ኃጢአት ወዕዳ ወደሞ ክቡረ ምስለ ማይ ጻዕዳ ግነዩ ለእግዚአብሔር ወጸውዑ ስሞ እንዘ ይትፈልጥዎሙ ምእመናን ሕይወት ርብዕ አርምሞ ተዘኪረክሙ በመልዕልተ መስቀል ምቋሙ ብፁዕ በእንቲአነ ዘካወ ደሞ ግናዩ ለእግዚአብሔር እስመ ለዓለም ምሕረቱ አብይ ኃይሎ ብዙኃ ኮቴቱ ንብድሙ በቀለ እንዘ ታዝዙ ከመ ይድጋ በሳክሙ ሰአልዎ ለቱ እስመ ማርያም ወጻድቅ ባቲቱ ግነዩ ለእግዚአብሔር ወሀበ ማርያም ሰአሉ እንተ ይእቲ ስድራሁ ወነጽሕት አባሉ ህሊናክሙ ሰማይ እንደ ታልየእሉ ከመ ትበትባሉ ምግባረ እኮየ ኩሉ መሐረነ አምላክነ ወአቡነ በሉ ሃሌሉያ አቡነ ዘበሰማያት ይትቀደስ ስምከ
ኩሎ አበሳነ ኢታብአነ ውስተ መንሱት እግዚኦ አድኅነነ እምለዝቺት ወባልሐነ እምኩሉ መንሱት ካብ እከይቲ መዓልትን ካብ ናይ ትፍዓት ሰዓታትን ሓልወና ብሰማያት ትነብር ኣቦና በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ስድራ እግዚአብሔር ከመይ ሓዲርኩም? እግዚአብሔር ይመስገን። ከመይ ጸኒሕኩም? እግዚአብሔር ይመስገን። ከመይ ኣለኹም? እግዚአብሔር ይመስገን። አሜን። እግዚአብሔር አምላኽና ናይዚኣ ሓድሽ ዓመት ሰባት ስለ ዝገበረና ነመስግኖ። ሎማዓንቲ ቤተ ክርስቲያንና ብናይ ቤተ ክርስቲያንና ካላንደር እዚኣ ቤተ ክርስቲያን ናይ ባዕላ ኣቋፃፅራ ናይ ዕለታት ኣለዋ። እዚ ዕለት እዚ ናይ ግእዝ ኢልና ንፅውዖ እምበር ናይ ቤተ ክርስቲያን ካላንደር እዩ። ናይ ቋንቋ ግእዝ ካላንደር ኣይኮነን። እዚኣ ቤተ ክርስቲያን እዚኣ መዓስ ተምልኽ እንታይ እንታይ ኢላ ተምልኽ እዚ ሁሉ ብግዚኡን ብሰዓቱን ቤተ ክርስቲያን ነቲ ሰዓታ ልክዕ ከምቶም ካልኦት ሰዓቶም ክጥቀሙሉ ዝጓየዩ ቤተ ክርስቲያን እውን ሰዓታ ንኽትጥቀመሉ ትጓየን ኩሉ ከዓ ብካላንደራት መቃቂላቶላ ማለት እዩ። ሕጂ ሎማዓንቲ ናይ ቤተ ክርስቲያንና እቲ ሓደ ዓመት ሓሊፉ እቲ ዝተረፈ ካብ ዓመት እውን ብጳጉሜ ሓሊፉ ሕጂ ሓድሽ ዓመት ንጅምረሉ ካላንደር ናይ ቤተ ክርስቲያንና እዩ። መስከረም ሓደ ይበሃሉና ኣለዉ ቦና ብያህለቀ ቃልዮት ስምዐልና። ሕጂ ኣብዚ ሓድሽ ዓመት እዚ ቤተ ክርስቲያን እንታይ እያ ክትምህረና ትደሊ? ኣብ ሓድሽ ዓመት ሲ ዓለም ሓድሽ ዓመት ኮይኑ ሻፒንግ ግበሩ ተዘናጉዕ እያ ትብል። ቤተ ክርስቲያንና ግን ኣብዚ ናይ ቤተ ክርስቲያንና ሓድሽ ዓመት ሰለብሬት ክንገብር መፂና እንተኮይንና ከመይ ዓይነት
celebration ويكا خمي غيرنا نزا عمت زخن قبلو نزا عمت زسي እግዚአብሔር زهبنا عمت أبتب أقومي إذا حلفة شديشة معلتات نايزا عمت زي شديشة معلت خوين أنتم أقومي لك بيتك شانا نتاج ترفحت حنت معلتي أبوشتي 4 عمت مريت نصحيك الزورة خلا أب4 عمت حنت معلتي تأكيبا معلت تخون 4 ساعات 4 ساعات كاب every عمت ماركوس لوكاس ماتيوس ماركوس لوكاس يوحنس كون كله تأز ترفت حنت معلتي نساون تقصر مهانا بيتكشانا نقول تجيزي كم يجرات تقومولون تقصرون كم زخنا حجزي أب أقميزيا شديشة معلتات نيروا أب أقمي موسعر بيتكشان تقارزيا كابتي أوارح وزء الزبالة معلتي زخان تاي مالتيو مسعت قويتها نسبيلو زقيلنا خابت موسعر مسعت قويتها نذكرلو جيزي إيو أقمي نايب أقومي معلتان حجيجن كابتي مستنتان ناي مصباي غويتا وصينا حجي حدش ناي نسحه معلتي مسكرم حدا እግዚአብሔር እቲናሎ ከመይገርና ህንጥቀምቡሊና ها በትጽሑፋት መሰረት ክንሪኢና ማለት እዩ ቤተክርስቲያንና በዓቢኡ ጽባሕ ምትረተ ርእሱ ናይ ቅዱስ ዮሐንስ መጥምቂ ግን ቤተክርስቲያንና ሎማዓንቲያ ተብዕሎ ዘላ صباحيو اتبعلو قل لو ما عنتي يوحنس نحنا كن مسلو زلنا كابنس زتولدو اتزعابيه نحنا كمناتنا موديل غيرنا خن مسلو زلنا يوحنس يلا بيت كريستيان لو ما عنتي ابزي ابتسمعتنا زي فصملو معلتي قداماي معلتي يوحنس غيراتو لا بيت كريستيان حجينا تسكيجول بيتكشاننا خمي غيرات قيايرو نتقمنا مالتي كل جزء بيتكشان تأتللنا بعيننا نريو كل تي أملخو بإذننا نسمعه كل تملخو كلايكا بخرد الناس زخيل من جدي أبجي زي خرمتي بزعبا ما يحرم زرعي زرع قبل النقني زرعي ببس يسمعوا قنيهم مالتي حجي يوحنس بزي حدش عمت زي ناتنا موديل قدوس يوحنس مطمق كابنستي كابز تولدو كابو زعبي يلن يلو كريستوس بعلو بأكل السجا أب سماي كوين زي كونه بأكل السجا توليدو مسمت مسكرولي كلا يوحنس لك عبتاني عمت مرت 00 ختمك الكلا شعي توليدو شديش تورحيو ناب ناي نبيات جيزي زاتدلو اتناي كالندر جيزي ترينايو شديش تورحي قد من لدته كريستوس مولادو قديمو صنيحو حجي يوحنس ننبيات مسؤمي نبيو نهواريات كا مسؤمي حديثهم موتهم بوالا خنجمبر يوحنس مسكرنتيبو مس حواريات كوينو كم نبيات كا خوين خا تنبي حجي أيهود نسخة من يخيلو مسحتتو كاب يرساليم كانت اللواويان اللي يخم يوحنس انتهي بزعبو انتهي بل حجي قدس يوحنس وانجيلاوي قال يوم سبات قال يوم نا يوحنس قال يوم نا أبولوس قال يوم نا كريستوس حدا خبتهم نبي خقبروا زيد اليونيروم قن يوحنس فليا بلون كريستوس فلي زبل لهم زخنا سبيخوا نعو بزح سبات مملخوا نيرم كم كريستوس غيرهم يوحنس جن كوينو بكريستوس تأمينو ناي كريستوس أملاخنت نسو فليو حجي يوحنس ماني إنا حجي نرئز لنا مالتي كن صعوبة تخي الناس يوحنس ماني خنفلد إذا بعد زخانا من تاي بيتكريستياننا يوحنس كنرئي كم تأنا نكريستوس زمسلكو و إلنا باولس نسخاتكم كأنا عاي مسلو كريستوس كأن تايلنا يوحنس كابنس خابس ولدو خابو زعبي يلا نعو مسلو عبي تكون تخينكم حجي يوحنس انتايلي تأمينو
أنا كريستوس أيكونكن يسوس كريستوس ديها إلو مسحتوتو أنا كريستوس أيكونكن إلو تأمن نبر أيك حدا نساتهم دما من دايخا إلياس إلهم حتتو نسخة إلياس ون أيكونكن بلا التنبي ديها تخمس زلوا نبي ديها إلهم مسحتتو نسخة نسون أيكونكن إلو ملسلهم شعور نساتهم من دايخا نتوم زل أخونا من لاش من تخنبهم سي بزعبار إسخاء انتاي تبلبلو يوحنس كا أنس كمتي نبي إسايا زبلو من قد إجزابهر أقنعو النابلة أم مدربدا زوج دمسي إيه بولوم أم مدربدا زوج دمسي إيه أنا بماي أتأمق اللهم جناخا نسخاتكم زيت فلتقو أما كلكم دويل الله اتقد ميز نبرة دحريز متس أنا سراح أسأنو نمفتحكوا زي بكع نسو إيلو ملسلم إزي أبتي وهندس زت مقولو زنبرة أبيتانيا أما عدو يوردانوس تفزأمه إذا قال زي أبي بوتا مع السعد كم تفزأمه وانجلاوي يوحنس نقرنا له لوكاس كبزعبا يوحنس انتايلو يوحنس قلت سجيرو بناي سبات كبري ايدلين كبر خبو ودليم يمسوم كريستوس قبرو ودليم ناي سبات كبر ايدلين اب حقي تطويلو اتي منفس قدس تزاربو طرح تزاربه اب لوكاس وانجيل معراف 3 جزيون ساعاتون نقرنا الله نقيسار إبراديوس أما بالعسرته حموشت عمت منجستو إلى توس بنت أناوي أب يهودا جزاء خلو يهودا أب جليلا فيليبوس حوخا أب إيتورياسن أب هاجر تراكونيدوسن لسانيون دما أب سبيلاسن جزاءتي أب زنبرولو هنانك أيافانكا لك أنا كهنات أب زنبرولو جزية قال أملاخ نبي يوحنس ود زكرياس أم مدربدا مزه حجي مصحف قدسنا جزيون ساعتون نصري اتي ناي بيت كريستياننا كالندر قصصرا معس نيرو كابي مصي كله ات كالندر ون بيت كريستياننا ناي بعلا خمي غيرا تطقمولو مخانا حجي بز حدش عمد كا بيت كريستياننا انتي كتب لنا تللا نمنتاينا نبعلو ز حدش عمد نمنتاي يوحنس نابز حدش عمد مصيو اب حدش عمد ك انتي كنقبرالنا التغندي نا يوحنس سبكت نسحي نابيكن كي دلينا فليتكم متان صنحو من نسحي كاب جيغاهم نابلبهم تملسوا املاح كملكعون كم امثالون غير زفتروكم سي نابلبهم تملسوا تنسحوا ناب املاح تملسوا يونا يوحنس سبكت نسو دما حدقت حاتيات زخون ناي نسحا تمكت الناس بخا اب كلو اكبابي يوردانو زوره كمزيخا كمتي اب قال مصحف نبي إساياس ناي حدا اب مدره بدا زوج دمسي غودنا اغزابير صرغو منغدتاتو اقنعو تفنوك تارهو انا قصصدقه يلوم ابوتاتنا بزي مالي زحدرو من قدي نمقنع زتلاحك يزبزلو تفنوك تارهو أنا قصدك من قد صدقي نخص أرق زتلاخي حجي نزعمتنا زي أخا خمو بو من قد خينا من قد صدقي كن كفتلا نعنا زخون عمد كن قبران زعمت زيا زتقمنا زبله كن حز زي تقمنا زبله خا أزاننا خنحتم بزعمت زي نيوحنس كنري قويتا يدلينا الله سنجرو زبله لعل يبل انبان قربان كله تحت يبل طوي واي زخانه كله تخيبل دون غرغر يتخاخل سغا زلبس كله خا
مدحان أملاخ كرئيو زبل تسحيفو الله سلازي يوحنس نتوم بوزت أمقو زموس سبات أنتم ولدات من كابت زمت سقط عقد ملكوها من حبركم كاب قد عمم لا تبابي ناب أملاح جس كام موجي مهدامن تبابي ناب نسحة جس كام ممسع تبابي ناب لبخا مملاس تبابي كاب لبخا تأفيها حسب كقوله تزراري تجبرون تسرح زي تفلت كتكون كلها كابز زعبي دخنت يلا እግዚአብሔር ካብዚ ድኽነት እዚ የውፃና ስለዚህ ዮሐንስ ነቶም ብኡ ዝጥመቁ ዝመፁ ሰባት እንታይ ዝብሎም ዘሎ እምበኣርከ ንስሓ ዝበቅዕ ፍረ ግበሩ ንንስሓ ዝበቅዕ ፍረ ሕጂ ዮሐንስ እትኸጠምቆም ከሎ ንንስሓ ይዘጠምቆም ዘሎ ብድሕሪ ዝመፅእ ግን ብመንፈስ ቅዱስን ብሓውን ከጥምቀኩም እዩ أنا ننسى حتى رح يزاج جواكم زلوا كم كهني يوحنس كهني يزاج جواك ترحي أي صدق كاني أي بصح كاني حجي مزجي جاو تتأم كذا تأمقم نبرة نمزجي جاوي تنحنا نتأمق حجيزي منفس قدوس نمركابي حواري أبولس أبولس كتأمق كل أنت عين تأمك تتأمق الله خير مسحته كم يوحنس تأمكت نوزن إحنا نتأمق زلنا نينسحت أمكت هيكونن إزي منفس قدوس ولود أملاح نايموهان تمكتيو حجي نايم نسحينا لو ما أنت نزارب زلنا مالتيو يوحنس كهان كوينو ننسحا زبكع ننسحا زخون فريو امبار بلبهم أبراهام أبو لنا بمبال أيتجهارو أبراهام أبو لنا يلكم أيتجهارو كميس أملاخنا أبراهام كابزن أمان زياتن ولود كتن سألو خمس خيل نقرأكم اللهم نحن نجهر عندنا بعدنا نجهر بهايمانوتنا نجهر بقول نجهر ولا حنت خازيبلنا كاب كل علم كا سمع زيبلنا كل زيبلنا قداميت أرثوذكسيا قداميت عدنا نبل إذن ننسح زخون فري كونن نحنا ندحري تمليسنا لنا نبل أملاح كله تبابه بنا خلو عدنا دحريت غيرنا يا هايمانوتنا دحريت غيرنا يا حجي تملسي زبلنا زول أملاح قدامو تايخونكم تملسوا كميسي أملاحنا أبراهام كابا أمان ولود كتنسأل له خيلي ما حتى درو أبصر تنبيروي سلازي صبق فرا زي فرز بلا كله قرصيو نبحوها أخذ دربيو سلازي فريو التوم حزب دما انتهي موخن قبريلهم ترديوه جينا عنا زلينا زلوزي بزعمة زسي بيت كريستيان لين السحاف فريو تبلنا له نحنا إنا حجي انتهي موخن قبر أملاخنا انتهي كنقبر تدلينا لها كم زب أولوس كسادة ديلو تهان ديلو أبعدو زلو قدسان وديس أبكال عد زلو قدسان كانوا توم زهدو مخا أمليت أخر كبوم تهان ديلو زقوين نبرا نابل بخات ملس نسبولو انتاي كقبر تدلين اللي خازبولو حجي نحنا نقويتا بز حدش عامت زي نابل بنان تتمليسنا انتاي كقبر تدلين اللي خا زيوم نيوهانس انتاي مو نقبر إلوم حتى تو نسخا كلتا خدان زلوو نت زي بلو يمك الله قلب زلوو دما كومو يقبر إلو ملسلهم تقبل تقارس دما كتأمقو مسيوم أو منبر نحنا خنتاي كنقبر إلهم حجنا ناتنا يزلنا كل تخدان زلوا خدان هاب كدان هبا بيلنا من قصة صدق كان ركبا يكون نتتأمع نتزيهب نتبعات راح زفتن زلوا سبيو أما قل زبلو زلوا نتيوم بغال زفتن زلوا ناتهم الله حجي زي أسلز قبرنا راح نتصدق كي مثلنا نناتنا نفلت عينا بحلنا نازلوا
التحماق زبل خبانا خنقحفو أملاخ بزحدش عمت زي يدلينا له زي أقواس أصرنا ناي بيت كريستيان حدش عمت لخونتي كنت بيت كريستيان جيراتو لما عنتي نسحنا سيلبريت كنقبرو لينا بيت كريستيان ناجيرات لنا لله لما عنت نسحنا بأملاخ كنحقوس تحصيبنا نصيحنا بصوري ماي أملاخ حصيبنا أصرينا خنبلينا مصينا زلنا نسخة كابتي زتعزز كملو حلفي أيتو صدي لهم نتم وتهدرات وتهدر من منزع يزفتو أيت منزعو زيناتكم أيتو صدو اتيا دوموزكم تأخلكم وتهدر دوموزت راح تأخلو يبلو مالو نساتم تاي قبر نيرم ميبي أبدي عدوم أتيهم كزوم توعل نيرم خونو يوحنس جن تاي يبلو مالو اتيا دوموزكم راح تأخلكم نتم وتهدرات كا نحن أخي انتي نقبر إلهم حتى تو نحاد أقوى أي تقفعوا بحسد أي تخسسوا دوموزكم يأخلكم مقفعها نحاد أقوى أي تقفعوا بحسد كأي تخسسوا كابتم زسأل حاديات بحسد ممسكارن بحسد مخساسين እግዚአብሔር አምላክ ዝጽየፎም ኃጢአታት بحسد ممسكار قنوع سب نبيت ما أسرت بحسد مسكير كامئتو كبيد حادياتي أب أملاخ كم زين قبرت لنا بولكنا يخون ببيت كريستياننا يخون بملع عدنا يخون إزي كابانا كرحق أملاخ كنسل لنا إزيس كابانا أرحق أملاخ كنبل بزحد شعمت يقبلنا التوم هزبخ عبي تسبيت قبر مو كلهم يوحنس زي مسيح دوخون يخون نابلو بلبهم يحسبون نبرو خمس مسبولهم ناب كريستوس قصو مو يكان زي اتي بتنبيز تنقرولو كمتس زلو نسيو إلهم ناب تيخن بلوز أنا حنا حساب كور يوحنس جن أبز حساب زي قلسي كوين اللو مالتي حجي بيت كريستياننا كنسحن ككاب زقود لنا خلو عبينا زعمت زي ناب أملاح زيادة قريبنا مس أملاح نقوع زلو عمد جبرلنا بيت كريستيان تسوى عنا زلا مالتيو سلازي تم الأغتات زياتنين إجابير أملاح تمهرنا بلبنا يحضر لنا بروخا ودا أمد يوحنسي قدسي محارني نفسي آمين يوحنسي كاتو أبري هو نبايتو بسمع وولد ومنفس قدوس مسقانا يخونا مدحاني كريستوس باسم قدوس بنصح لنا أبزوريا مقدس كان نركبالونا لدت بيت لهم تبكت يردانوس ሃይማኖት ተዋሕዶ ድህነት ሥጋ ነፍስ በጃ ኩሉ ዓለም መስዋዕቲ ድህነትና
በጌ ፋሲካና በጌ ፋሲካ ጎይታ ጎይቶት ልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና ይኹኖ ብሰማይ ብምድሪ ብሰማይ እምነትና ንምጽናዕ ባዕልኻ ርዳእና ባዕልኻ ርዳእና መንፈስካ ብምልኣኽ ባርክ ጉባኤና ባርክ ጉባኤና ሕይወት ጸጋ ዘምጸጋ ጋዘም ጸጋ አሜን ሃሌሉያ አልፋ ወኦሜጋ አልፋ ወኦሜጋ ቅዱስ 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 እግዚአብሔር ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ወምድረ ቅድሳተ ስብሐቲከ ጸባኦት ፍጹም ምሉእ ሰማያተ ወምድረ ወምድረ ቅድሳተ ስብሐቲከ ቅዱስ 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 እግዚአብሔር ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ወምድረ ቅድሳተ ስብሐቲከ ጸባኦት ፍጹም ምሉእ ሰማያተ ወምድረ ወምድረ ቅድሳተ ስብሐቲከ ቅዱስ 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 እግዚአብሔር ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ ጸባኦት ፍጹም ምሉእ ሰማያተ ወምድረ ወምድረ ቅድሳተ ስብሐቲከ ልኮ ልባርኮ አውደ ዓመትነ ለባርኮ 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 አውደ ዓመትነ ለባርኮ አውደ ዓመትነ አውደ ዓመትነ አውደ ዓመትነ ለባርኮ አውደ ዓመትነ አውደ ዓመትነ አውደ ዓመትነ ለባርኮ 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 አውደ ዓመትነ ለባርኮ
ለባርኮ ለባርኮ አውደ ዓመትነ ለባርኮ አውደ ዓመትነ አውደ ዓመትነ አውደ ዓመትነ ለባርኮ አውደ ዓመትነ አውደ ዓመትነ አውደ ዓመትነ ለባርኮ ነዓመታ ምዝእዋን የብፅሓና ጐይታ ነዓመታ ከምዝእዋን የብፅሓና ጐይታ የብፅሓና ጐይታ የብፅሓና ጐይታ ከምዝነዓመታ የብፅሓና ጐይታ የብፅሓና ጐይታ ከምዝነዓመታ ያምፃና ከምዝእዋን የብፅሓና ጐይታ ነዓመታ ከምዝእዋን የብፅሓና ጐይታ የብፅሓና ጐይታ የብፅሓና ጐይታ ከምዝነዓመታ የብፅሓና ጐይታ የብፅሓና ጐይታ ከምዝነዓመታ ያብፅሓነ አመ ከመ ዮም ያብፅሓነ ያብፅሓነ አመ ከመ ዮም ያብፅሓነ አመ ከመ ዮም አመ ከመ ዮም ያብፅሓነ አመ ከመ ዮም አመ ከመ ዮም ያብፅሓነ ያብፅሓነ አመ ከመ ዮም ያብፅሓነ ያብፅሓነ አመ ከመ ዮም ያብፅሓነ አመ ከመ ዮም አመ ከመ ዮም ያብፅሓነ አመ ከመ ዮም አመ ከመ ዮም ያብፅሓነ ነፍሰይ ናብ አምላኽ የማቁባ አዳወየ ልዕል ናብኣኻ ካብ መቐማጠይ ተንሲኤ ናብ ቅድሜኻ ተደፊኤ አምላኽ ኢኸሞ የምልኸካ ንጉስ ኢኸሞ የንግሰካ ነፍሰይ ናብ አምላኽ የማቁባ አዳወይ የልዕል ናብኣኻ ካብ መቐማጠይ ተንሲኤ ኣብ ቅድሜኻ ተደፊኤ አምላኽ ኢኸሞ የምልኸካ ንጉስ ኢኸሞ የንግሰካ ነፍሰይ ናብ አምላኽ የማቁባ አዳወይ የልዕል ናብኣኻ ካብ መቐማጠይ ተንሲኤ ኣብ ቅድሜኻ ተደፊኤ አምላኽ ኢኸሞ የምልኸካ ንጉስ ኢኸሞ የንግሰካ ራይ ክብርን ምስጋናን ንእግዚአብሔር አምላኽና ይኹን። ርሑስ ሓድሽ ዓመት ብሩኽ በዓል ቅዱስ ዮሐንስ ይግበረልና። ዝማሬና ዝማሬ መላእኽቲ ተቐበለ አምላኽና ይቀበለልና። አቦና አቦ እሰይ ዮሐንስ ድማ ቃለ ሕይወት የስማዓልና። ትምህርቲ ዮሐንስ መጥምቅ ንምድላው ንምንሳሕ መገድና ንምቕናዕ ምዃኑ እዩ አቦና ምሂርና እሞ
نزي تقبلنا يو زلنا عمد دما فقادنا زي كونه فقاد أملاك نقبرلو دليتنا زي كونه دليت أملاك كنمالالو حسابنا زي كونه دما حساب أملاك نفتصملو عمت يقبرلنا مغنياتو نزاو الدئنا يا زلنا عمت مسانا جميرهم زي ودقوا بزحات اللو حمدن امنن دتصعطو اللو بهوت كلون أبا العلوني أبا مبرني أبا حمام أبا تنكي أبا مكرا أبا بيت مأسرتي أبا تفلالي زلو اللو نحنا قنا أملاخنا بتعنا بسلام ببركات حليو نزع مزيئة أفتصيمو إذا حداش عمد ما هبنا اللمو حدش عمد كنقبل كلنا نتاد حري تتلاي إنا ذكرنا إنا نقبلا أبتات تودا زل على عمد زي قبركو حجي قبرو زي مالا أخوو حجي كمالو مغنياتو زي عمد تواهيب النازلو نخلتا نقريو وي عدائيو وي دما برختيو انت تتقيمنا له برختيو تزي تتقيمنا له جن عدائيو اما املاخنا جن نبرخت نهوت كخونيو هيبنا امو كمتا املاخنا زدلينا نزعمت زي كنمالا لسلو زيابير املاخنا نخلنا يحجزنا كم قالوا زيادة خلو بقبول قنا كم بيت كريستيان كم هاجر تنسيحنا كم هزبي قص أملاخ ندليلو عمت يقبرلنا قص أملاخ تدلينا دما تقول خنات دما أملاخنا قصهم اللي سلنا اتمعاتنا محرت قيرلنا أملاخنا قربان بر رحوق أيكونا نمو نعقو نعززلو عمت يقبرلنا اتم كلكم ابتفعل لي خرنعت عالمكم بمراخو بزهان تكاتاتو لنا زلكم أبوتات أديتات أحوات أحد أبزز زلكم مو سلام እግዚአብሔር ይብጻሕኩም ከምኡውን ርሑስ ሓድሽ ዓመትን ብሩኽ በዓል ቅዱስ ዮሐንስን ይግበረልኩም ብርሃነ መስቀሉ ድማ ኣምላኽና ብድሓነ ሰላም ኣብጽሐና ሓንቲ ንእሽተይ ጽሕፍቲ ብሓውና ዶክተር ተስፋይ ዝተዳለወት ናይ ዝኽሪ ዮሐንስ መጥምቅ ትብል ኣላ እሞ ንዓኣ ከንብባየ زخري قدوس يوحنس مطمق بدكتور تسفاي قبر مدهن نخبري نذكر معلت قدوس يوحنس ولاد كاب إلسابيت مسكهن زكارياس قربا بيتسب نقويتانا إيسوس كريستوس هزبي ختمق أفلق يردانوس بقفعي تقتل بنقوس هيرودس قدوس يوحنس نسدرابيتو ولاد حده أبقرزي إرقان شمقلنا بمبصعا زتوالده نأملاك كقلقل نابيت كريستيان زتوسده نبور معبيا زي رخبه نايبيخون نايده أبرخا أنبتان معرن بليعو من بارز لمده أفلقير دانوس دوئلو أبتزعمقه نقويتانا يسوس كريستوس بتحتنا زتمقه نعبيتي ماي نفسسين نعشتو أماي النطلقه نأملاخ بخبري أقلقله هيوتو كيبققه مستيرت امكات تقبره بهيوتو زصدقه هيرودسن بعلت بيت حوق حقوسيلو سراويتو أدالوه برتم كالعلو نقدس يوحنس بدفرات قتلو دليتو أما لأ كم تزعززو بقالو ناي قدس يوحنس رأسي أبشحاني أقربلو قدس يوحنس معلت نذكر بقلقل مسكال زعبيزنا أسي شعو اللعو هي النابلة قاليو كبرو بتقعيت أسنيو النازلة قاليو أبيت كريستيان بمنفسا مزمر النعللة
ጸጋ በረኸቱ ይረክብ እቲ ከብዕል ዝተዓደለ ኣብ እዋን ቅዱስ ዮሐንስ በዓል ሽዑ ንሽዑ ኣታኽልቲ ዓንቢቡ ሸዊት ዓተር ጨልቂዑ ምድረ ሰማይ ደሚቁ ብርሃን ተወሊዑ ኣወዳትን ኣዋልድን ይዘሉ ከበሮ እናወቕዑ ኣረጊት ምስ ሽማግለ ይደርፉ ይስዕስዑ ኩሉ ሰብ የብዕሎ ዋላቶም ህፃናት ቆልዑ ክብረን ምስጋናን ንልኦል ኣምላኽና ራህዋን ሰላምን ንወፅዕ ህዝብና ዕድመን ጥዕናን የውርደልና ንኹላህና ዝተባረኸት ዝተቀደሰት መዓልቲ ቅዱስ ዮሐንስ ይግበረልና እንኬው ሓውና ዶክተር ተስፋይ ምክንያቱ እታ ኩላድ ፀሓፋ ኣብታ መጽሓፍ ቅዱስ ዘላ እሞ ኣብ ልብና ይሕድሮ ንዓኻ ድማ እግዚኣብሔር ዘመን ኣገልግሎትካ ይባርኽ ስለ ኩሉ እግዚኣብሔር ኣምላኽና ምስጋና ይብፅሓዮ እሞ መደብና ብጸሎት ክንዓጹ ኩልና ሓፍ ንበል ኣንኖ ኣርስድሙ ቅድመ እግዚአብሔር አምላክነ በደን ገብሩንካ አሄንን ከመይባርክሙ አሜን። እግዚአብሔር ይባርከነ ወይስሃለነ ኦ እግዚኦ አድህን ህዝበከ ወባርክ ርሰከ ረአየሙ ወአልለ እስከ ለዓለም ኦ እግዚኦ አድህን ህዝበከ ወባርክ ርሰከ ረአየሙ ወአልለ እስከ ለዓለም ኦ እግዚኦ አድህን ህዝበከ ወባርክ ርሰከ ረአየሙ ወአልለ እስከ ለዓለም ወቀባ ለቤተክርስቲያን ከቅድስ እንታጸይኳ ዘብካ በደሙ ክቡር ለዋህድ ወልድከ እግዚእነ ወአምላክነ መድኃኒነ ኢየሱስ ክርስቶስ ወጸዋ ካትኩማ ለህዝብ ቅዱስ ለመጻይክሙ ወለ ተጋባይክሙ ለጸለይክሙ ሰዛቲ ቅዱስ ቤተክርስቲያን ለበላይክሙ ስጋው ቅዱሰ ወለ ሰተይክሙ ደመ ክቡረ ይስረይ ለኩም ኃጢአተኩም ዘሃለፈ መሃርክሙ ወበዘይ መጽይቀኩም በእንተ ስጋው ስጋ መለኮት ወበእንተ ደሙ ደመ ሕግ ወስርዓት ኢየሱስ ክርስቶስ ወልደ እግዚአብሔር ጽባኦት ወልደ ማርያም ድንግል በድንግልና ህላን ጽቶ ድንግልና ስጋት ለዓለመ ዓለም እግዚኦ መሐረነ ክርስቶስ መልአ 12 እግዚኦ መሐረነ ክርስቶስ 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 كمون بنت أجزتنا مريم مهرنا كرسوس بالعصر تغلته بنت أجزتنا مريم مهرنا كرسوس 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 እግዚአብሔር ያሃሉ ምስለ ኩልከ አሜን። እግዚአብሔር ንዋረትካ ብሰላም ባርኸና ዝተቐበልና እዮ ስጋኻን ደምካን ንሕገት ኃጢያን ይኹናልና ኩሉ ሓይሊ ጸላኢ ብመንፈስ ክንረግእ ስልጣን ሃበና ምሕረት ዝመልአት በረኸት ቅድስት ኢድካ ንዓ ኩላትና ንጽበለና ካብ ኩሉ ክፉእ ምግባር ኩሉ ኣርሕቐና ኣብ ኩሉ ምግባር ሰናይ ከዓ ጸንብረና ቅዱስ ስጉኡን ክቡር ደሙን ዝሃበና ብሩኽ እዩ ጸጋ ነሳየ ወሕይወት ረከብነ ባሃ
ላይለ መስቀሉ ለኢየሱስ ክርስቶስ ችያከ እግዚኦ ናአኩት ነስያን ጸጋ ዘመንፈስ ቅዱስ በሰላም ቅዱስ እግዚአብሔር አምላኽና ከካብ ቤትና ምውፃና ናብዚ ናብ ቅዱስ ቤትኻ ምእታውና ሰላም ገርካልና ኢኻ እሞ ካብዚ ምውፃና ነናብ ቤትና ምኻድና ድማ ሰላም ግበረልና ብቕድሜና መሪሕኻ ብድሕረና ኸውኪብካ ብየማነ ጸጋምና ጋሪድካ ካብ ድንገት ካብ ሓደጋ ሓሊኻ ንኹልና መገዲ ድሓን መገዲ ሰላም ግበረልና ኣውደ ዓመትና ባርከልና ቀድሰልና ብምሕዳስ ሓሳብኩም ተለወጥ እምበር ነዚ ዓለም እዚኣ ኣይትምሰልዋ ኢልካና ኢኻ እሞ ቅዱስ እግዚአብሔር ኣምላኽና እዚ ሓድሽ ዓመት እቲ ዓመት ዘይኮነ ክሕደስ እቲ ዓመት ዘይኮነ ክልወጥ ንሕና ክንሕደሰሉ ንሕና ክንልወጠሉ ንሕና ብመንፈስ ክንዓብየሉ ንሕና ናብ ሰማይ ከነንቃርረሉ ንሕና ፍቓድና ቀቲልና ፍቓድካ ከነማልኣሉ ድሌትና ረጊፅና ብድሌትካ ክንጓዓዘሉ ንስኻ ሓግዘና እዚ ግዜ እዚ እግዚኣብሔር ኣምላኽና ናይ ንስሓ ግዜ ግበረልና መፍረዲና ዕዳና ዘይኮነስ እንታይ ደኣ መምሓሪና ክንጥቀመሉ እቲ ግዜ ክጥቀመልና ዘይኮነስ ንሕና ነቲ ግዜ ክንጥቀመሉ ናባኻ ክንቀርበሉ ክንስሓሉ ቅዱስ ስጋኻን ክቡር ደምካን ክንምገበሉ ብፍቕሪ ብሰላም ክንጸንዓሉ ቅዱስ እግዚአብሔር ኣምላኽና ንስኻ ሓግዘና እዚ ኩሉ ኣብ ዓለምና ዘሎ መከራን ሽግርን ተቐንጢጡ ድማ በዚ ሓድሽ ዓመት ሰላምካን ምሕረትካን ኣብ ዓለምና ኣብ ሃገርና ኣብ ህዝብና ኣብ ጎራብትና ዝፈሰሉ ግበረልና ካብ ቅዱስ ዮሐንስ መጥምቅ በረኸት ረድኤት ክፈለና ከምቲ ንሱ ንሓቂ ንሴፍ ክሳዱ ዝሃበ ንሕና ድማ ኣምላኽና ዮሐንስ ክንዝክር ከለና ግብሪ ዮሐንስ ክንገብር ስራሕ ዮሐንስ ክንሰርሕ ኣገልግሎት ዮሐንስ ከነገልግል ድማ ስኻ ሓግዘና ኣብ ዝኾነ ቦታ ኣብ ዝኾነ እዋን ኣብ ዝኾነ ኩነታት ከምቲ ንሱ ሓቂ ዝመስከረ ንሕና ድማ ንሓቂ ደው ክንብል ንስኻ ርድኣና ንዑ ዘጽንዓኻ ንዓና ድማ ናይ ጽንዓት መንፈስ ዓድለና ቅዱስ እግዚአብሔር ኣምላኽና ንዓለም ሰላም ነዛ ዘለናየ ሃገር ሰላም ንሃገርና ንህዝብና ንጎራብትና መንጎና ሰላም ሃበና ሕማምና ሽግርና ጸበባና ስደትና ኩሉ ምዛት ወዳእ ዘላ ዓመት ወዳእልና በዛ ሓድሽ ዓመት እግዚአብሔር ኣምላኽና ሓዱሽ ኣዋጅካ ኣዋጅ ሰላም ኣዋጅ ምትእኽኻብ ኣዋጅ ምሕረትካ ኣውጀልና ንሕና ድማ እግዚአብሔር ኣምላኽና ናብቲ ዝኣወጅካልና ምሕረት ናብኡ ኸነንቃርር ነቲ ዝኣወጅካልና ሰላም ድማ ነቲ ሰላም ክንነብረሉ ንስኻ ሓግዘና ከሊእኻና ይኮንና እንታይ ደኣ ምሕማዝ ኢና ስኢናዮ ካባኻ ይኮንናን ዘይተቐበልና እንታይ ደኣ ምንባሩ ኢና ስኢናዮ እሞ ቅዱስ እግዚአብሔር ኣምላኽና ነቲ ትበና ከመይ ገርና ከም እንነብረሉን ከመይ ገርና ከም ንሕዞን ምስጢርካን ጥበብካን ግለጸልና ምስጢርካን ጥበብካን ግለጸልና ምስጢርካን ጥበብካን ግለጸልና ስለ ኩሉ ተመስገን በዚ ሓድሽ ዓመት ኣምላኽና ኣብ ሕማም ዘለዉ ፈውስኻ ኣብ ሓዘን ዘለዉ ምጽንናዕኻ ኣብ ቤት ማእሰርቲ ዘለዉ ድማ ምፍታሕኻ ኣብ ጭቆና ዘለዉ ድማ እግዚአብሔር ኣምላኽና ሓራ ክትእውጀሎም ንልምና ኣለካ ኣለና ከምቲ ንሃዋርያት ዝምሃርካዮም ኣብ ሰማያት ትነብር ኣቦና እናበልና ንጽዋዓካ ኣለና ስምካ ይቀደስ መንግሥትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣበሳና እንደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግሥትን ሓይልን ክብርን ንዘለዓለም ናትካ እሞ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ብሕልናኺ ድንግል ኢኺ ብስጋኺ እውን ድንግል ኢኺ ኣደይ እግዚኣብሔር ጽባኦት ጐይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹ እምብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስህቲ ደስ ይበልኪ
حتياتنا أخسر يلنا نفتو ودخي يسوس كريستوس منتانا محرات لمن لنا آمين قبول كل واحد يشرب.